ያ ትስማዕ ኣለኻ ቐፅል ሕተት እወ ሰላም ሰላም። መጀመርያ ዶክተር ክብረ መጀመርያ ሰላም ሰላም። ካብቶም ናፍቑካ ሰባት ኢና ሓታ ደለየ ዘሎ ኣነ ሕቶ ዶክተር ገብረ ኣብዚ ሕጂ እዋን ሲ እቲ ስርዓት ዋላ እንተወደቐ ዋላ እንተተዓለየ ህዝቢ ዝኣምነሉ ጥርናፈ ኣሎ ዶ? ህዝቢ ከማእኸል ድኽእል ጥርናፈ ወይ ውዳበ ኣሎ ኢልካ ዶ ተኣምን? ብድሕሪ እዚ ስርዓት ሲ ናይ ህዝቢ ዝኾነ ነገር ተቐዳመይቲ ሕቶ እዩ እዚኣ። ተኻልአይቲ ከዓኒ ብዙሕ መንእሰያት መንእሰይ ሓይሊ ናይ ሃገር ከም ምዃኑ መጠን መንእሰይ ዓንዲ ሕቆ ሃገር ከም ምዃኑ መጠን ኣብ ዝተፈላለየ ስደት ብዙሕ ይባላሸ ኣሎ። ናብ ከም ኢኮኖሚስት መጠን ከም ቁጠባዊ መጠን ናብ ዘየድሊ ነገር ከይድ ኣሎ፣ ናብ ድራግ፣ ናብ ገለ ናብ ገለ እሞ ሂወቱ ይባላሸ ኣሎ ብዙሕ መንእሰይ እሞኒ። ብዛዕባ እዚ ኸ ከመይ ገይሩ ሂወቱ ክዕሪ ከም ዘለዎ ስደት እንታይ ዓይነት ናይ ቁጠባ ውልቃዊ ክኸይድ ኣለዎ ዝብል ዓይነት ኣስተምህሮ ክተቕርብ ፕሮግራም ኣለካ ዶ? የቐኒየለይ ዶክተር ገብረ ቴንክ ዩ። ኦኬ የቐኒየለይ ነቲ ሕቶ የቐኒየለይ ከዓ ንኩሉ ማለት እዩ። ወላ ኣገደስቲ ሕቶታት እንድን በታ ካልኣይቲ እንድሕር ጀሚረ መደብ እንድሕር ሰሪዕኹም ምናልባት ዘለኒ ተመክሮ ዘለኒ ሓሳብ ክገልፅ ይኽእል እየ ብዛዕባ ዝበልካዮ መንእሰይ ኣብ ስደት ከመይ እንታ ክገብር ይኽእል ዝብል ማለት እዩ። ምናልባት ተመክሮ ይምክፋል ሓጋዚ ክኸውን ይኽእል እዩ፣ ምኽሪ እውን ክልገስ ይከኣል እዩ። ስለዚ መደብ እንድሕር ሰሪዕኹም ክመፀኩም ይኽእል እየ ማለት እዩ። ትትብሎ ዘለካ ግን ሓቂ እዩ ማለት እዩ። ምክንያቱ እቲ መንእሰይ ሲ ተወፀዐ ኣካል ሕብረተሰብ እንድዩ ንባዕሉ ካብ ኩሉ ማለት እዩ እቲ ኣብቲ ሕብረተሰብ ዝወረደ ወፅዓ ብዓንዳ ርእሱ ኣብ መንእሰይ ዝወረደ ወፅዓ እዩ። ዋላ ኤርትራ ሲ መፃኢያ ዝተሓድገት ሃገር እያ እንድሕር ኢልና ሲ ብዛዕባ መንእሰይ ኢና ንዛረብ ዘለና። ምክንያቱ መንእሰይ ማለት መፃኢ ነቲ ሕብረተሰብ ዝኣሊ ነቲ ሕብረተሰብ ማእዝን ዘትሕዝ ወለዶ እዩ። ነቲ ሕብረተሰብ ናብ ምዕባል እየ ዝወስድ፣ ነቲ ሕብረተሰብ ዝከላኸል መፃኢ ወለዶ እውን ዝወልድ ማለት እዩ። ስለዚ ሕጂ መፃኢ ወለዶ መንእሰይ ወለዶ እንድሕር ድዓኒ ብግቡእ ዘይተሃንፀ ሃገር መፃኢ ኣለዋ ክትብል ኣይትኽእልን ኢኻ። ስለዚ እቲ ሓደ ዓብዪ ጉዳይ ብዛዕባ ኤርትራን ኤርትራውነትን ክንዛረብ ከለና እቲ ዓብዪ ብድሆ ወይ ከዓ ኤርትራ ሲ ከም ሃገር ከም ልዕላዊት ሃገር ክትቅፅል ዳ ይትቅፅል ንብሎ እውን እንድሕር ወሲድና ብዓንዳ ርእሱ እቲ ስርዓት ዝገበሮ ነገር እኮ እቲ ሕጂ ንምሳሌ ኣብ ውጋዕ እቲ ዝጠፍእ ዘሎ መንእሰይ ሂወቱ ይቕዘፍ ስለ ዘሎ ዝሕዝን ኩነታት እኳ ተኾነ ብዛዕባ መፃኢ ሃገር ክትዛረብ ንድሕር ኮንካ ግን እቲ ኩሉ ዝተገብረ ኣብ ኤርትራ ናብ መንእሰይ ዝጠመተ ንመንእሰይ ማለት ካብቲ ንቡር ባይትኡ ኣልጊሱ እዚ ኩሉ በደላት ንክበፅሖ ሞ ዓዲ ከዓ ገዲፉ ንክወፅእ ዝተገብረ ኮ ብመሰረቱ እቲ ናይ ኤርትራ ቀፃልነት ኣብ ሕቶ ምልክት ዝኣቱ ዘሎኮ እቲ መንእሰይ ስለ ዝተሃስየ ወይ ከዓ እቲ መንእሰይ ብከምዚ መልክዕ ስለ ዝተተሓዘሞኒ ኣብ ከምዚ ዓይነት ኩነታት ስለ ዝወደቀ እዩ ማለት እዩ። ስለዚ ኩለንተን እሳያስ ዝገበረን እከይ ተግባራት ኩለን ፀሚካ እንድሕር ኣምፂኢካ እየን ናበኣ ትኸይድ መስለካ ናብዚኣ ነብዛ ዝበልናዮ ማለት እያ። ብዓንዳ ርእሱ እኮ መንእሰይ ዝዓብየሉ ባይታ እቲ ንቡር ባይታ ዝበሃል ንሱ እኮ እዩ ሕጂ እሳያስ ንዕኡ እዩ ከጥፍእ ፈቲኑ ማለት እዩ። ነታ ስድራ ትበሃል ሲ ሓደ ቆልዓ ሲ ተወሊዱ ዝዓብየሉ ስድራ እታ ስድራ እያ ሕጂ መንነት ቆልዓስ ናፃ ኮይኑ እዩ ዝውለድ። እዚ ታብሎ ሮዛ ይበሃል ኣእምሩ ናፃ ኮይኑ እዩ ዝውለድ ሕጂ መን ዝገብሮ ተመክሩ እዩ። ተመክሩኡ ከዓኒ ካብቲ ዝዓብየሉ ባይታ እዩ ዝጅምር ማለት እዩ።
ስለዚ ሕጂ እታ ዝዓብየላ ባይታ እንድሕር ድዓኒ ባላሽኻ እያ እቲ መንእሰይ ወይ ከዓ ቲቆልዓ ተባላሽ ዝዓቢ ማለት እዩ ወይ ከዓ ክኾኖ ዝግብኦ ኣይኮነን ዝኸውን ማለት እዩ ስለዚ ሕጂ እሳ ዝገብሮ ነገር ንድሕር ኣሎ ኮይኑ እዚኣ እዩ ገይሩ ነታ ባይታ መናእሰይ ናይ ኤርትራ ወይ ቆልዑ ናይ ኤርትራ ማለት ኣብ ንቡር ባይታ ንክዓብዩ ከባኸቡ ሕብረተሰብ ንክዕብዮም ዝኽእሎ ባይታ እዩ ከስእኖ ፈቲኑ ስርዓት ማለት እዩ ስለዚ ንስድራ ናይ ኤርትራ ብቃፃ ሃሪምዎን ክንብል ከለና ንሱ ማለት እዩ ስድራ ማለት ከዓኒ እቲ ማእኸላይ ዓንዲ ናይ ሕብረተሰብ እዩ ምክንያቱ መንነት ኣብ ስድራ ዝትነግ ማለት እዩ እቲ ኩሉ መንነት ንብሎ ኤርትራዊ መንነት ትብሎ ኣብኡ መሰረቱ ስለዚ ሕጂ ድሕሪ ትምልስ ኢልካ ትመልሰ ናይ ኤርትራ ሲ እቲ ኣዝዩ ተወፀአ ክፋል ሕብረተሰብ ናይ ኤርትራ እዩ ግዳይ ናይዚ ስርዓት ዝኾነ ክፋል ሕብረተሰብ ናይ ኤርትራ እዩ ክንብል ከለና ካብ ንሱ ጀሚሩ ማለት እዩ ቲ ባይታ ንባዕሉ ሓንቲ ስድራ ሲ እኩል ዝኾነ ናይ ቁጠባ መሰረት ንድሕር ዘይብላ ማለት እኹል እቶት ንድሕር ዘይብላ ንደቃ እኹል ምግቢ ክተቕርብ ተመጣጠነ ምግቢ ክተቕርብ እቲ ዋላ ዝተሓሳሰብ ሳይኮሎጂ እውን ክትሪኦ ከለካ ማለት እዩ ሕጉስ ዝኾነ ስድራ እንድሕር ኮይኑ ትቆልዓ ከመይ ገይሩ ከምዝዓቢ ኩሉ ማለት እዩ ኖ ስለዚ ንድሕር ንሱ ሕጂ እቲ መሰረት ንድሕር ኣጥፊኢካዮ እቲ ማሕበራዊ መሰረት እቲ ቁጠባዊ መሰረት እንድሕር ኣጥፊኢካዮ እቲ ቆልዓ ዝዓብየላ ዘሎ ባይታ ሕጂ ተሃኒፁ ተኮስኩሱ ክዓብየላ ዝኽእል ኣይኮነትን ማለት እያ ካብኣያ ትጅምር ማለት እያ ስለዚ ሕጂ ቁጠባ ሰረት ናይ ኤርትራውያን ስድራ ፈሪሹ ዓንዮ ክንብል ከለና ሕጂ እሱ ማለት እዩ ሓደ ካልኣይ ነገር ከዓኒ ኣካላዊ ዝኾነ ነገር ንሕርኢካዮ እውን እቲ መንእሰይ ንባዕሉ ኮ ኣብ ኤርትራ ንሕርኢካ ዝሓለፈ 30 ዓመት ሲ ጋና በቃ እግሪ ትኽል ምሰበለ ከረምታዊ ማዕተት ኢሎም ዝወስድዎ ስለዚ ካብ ስድርኡ ካብ ሕቁበት ስድርኡ ወሲዶም ኣብ ከረምታዊ ማዕቶት ጋና ብህፃን ከሎ ማለት እዩ ስለዚ ሕጂ ናቸራል ዝኾነ ከባቢ ይኮነን ሓደ ቆልዓ ዝዓብየሉ ይኮነን ከረምታዊ ማዕቶት ስለዚ ሰቡ ሕጂ እንታይ ዓይነት ነውፂ ኣብ ስነ ኣእምሮ ናይቲ ቆልዓ ከምዝሓድር እዮ እዚ ሕጂ ብድሕሪ ዝቕፅል ነገር ንድሕር ኣሎ ኮይኑ እዚ መወዳእታ ዘይብል ኣገልግሎት ሳዋ ኢሎም ዝወስድዎ ሳዋ ወሲዶም ከዓኒ እቲ ኩሉ ጎነፅ ዓመፅ ኣብ ርእሲ ዝፍፀም ኣብቲ መንእሰይ ይርእዮ ማለት እዩ ሕጂ ብድሕሪ እንታይ ዝቕፅሎ ባለስቲ ዓዲ ተባላዓይት ስለዝኾነቶ ሃገር ዓዲ ገዲፉ ክወፅ እዩ ማለት እዩ ዓቕሉ ፅቡብሉ በቃ ኩሉ ተማሂሩ ክማሃራ ይኽእልን እዩ እንተተማሃረ ክሰራሕ ይኽእልን እዩ እንተሰርሐ ክረክብ ኣይኽእልን እዩ ስድሩ ሕግዝ ኣይኽእል ናብራ ክገብር ኣይኽእል በቃ ምድሪ መንጎም እትርፍዎ ድሓር ከዓ እቲ መዓልታዊ ዓመፅ ኣብ ርእሲኡ ዝፍፅሞ እዚ ኩሉ ዓቕሉ ምፀበበ ሕጂ ዓዲ ገዲፉ ክወፅእ ይሓስብ ሕጂ ካብታ ዓዲ ክወፅእ ዝሓስበላ ኩነታት መጀመራ በቃ ኣብዛ ዓዲ ትኾነኒያ በቃ ክወፅእ ኣለኒ ኢሉ ክሓስብ ከሎ ብሓሳብ ደረጃ እዩ ዝብለካ ብሓሳብ ደረጃ ከባል ከመይ ገርአ ዝወፅእ በቃ መገድ ተረኽቡ ንክቀትሉን እዮም ክኣስሩን እዮም ሕጂ ረእዮ ትተርባ ኣብ ኣእምሩኡ ዝፍጠር በሰላ ርእዮ ሕጂ ካብኣ ጀሚርካ ማለት እዩ ድሓር በቃ ካብ ዓዲ ክወፅእ ከሎ ሕጂ ደብ ቆርጭ ድ ዝወፅእ ገንዘብ ኮፊሉ ዝወፅእ እቲ ኩሉ ማለት እዩ ኣብ ስደት ዝገፅሞ እዚ ኩሉ ናይ ሰሃራ ምድረበዳ እቲ ኩሉ ዓመፃት ዞም ነጋዲ ደቂ ሰባት እቲ ኩሉ ኣብ ባሕር ምጥላቅ እቲ ኩሉ ማለት እዩ እዚ ሕጂ ረእዮ ሕጂ ኣብ ጉዕዞ ስደቱ ዝገጥሞ በደላ እቲ ኩሉ ኣብ ሳልሳይ ሃገር ምስ በፅሐ ኣውሮፓ ኣሜሪካ ምስ በፅሐ ከዓኒ ካብቲ ንቡር በቃ ሕብረተሰቡ ተፈልዩ እሞ እዚ ኩሉ ማሕበራውን ስነ ኣእምራውን ኣካላውን በሰላታት ተሰኪሙ እዩ ሕጂ ኣብ ስደት ዝኸይድ ስለዚ ብስደት ምስከደ ከዓኒ ናይ ቋንቋ ፀገም ኣሎ ናይ ኩሉ ናብራ ኩሉ ማለት እዩ ሕጂ ኣብታ ዝኸዳ ዓዲብታ ዝነብረላ ከባቢ ከዓኒ ማለት ምስቲ ከባቢ ኣሳኒዩ ሂወቱ ማለት እዩ ክመርሓሉ ዝኽእል ባይታ ከዓኒ ፀቢብ ምኳኑ ስለዚ ሲ ኣይ ስራሕ ኣይ ትምህርቲ ኣብ ገለ ኮይኑ ትደርፍ ማለት እዩ እሞ እዚ ኩሉ ማሕበራውን ስነ ኣእምራውን ኣካላውን በደላት ዝበፅሖ ንሱ ከይተሓከመ ሕክምና የድልየ እዩ ንኩሉ ማለት እዩ ስነ ኣእምራዊ ሕክምና የድልየካ ኩሉ ነገር የድለካ ማለት እዩ እዚ ሕጂ እዚ በለ እዩ ዝነብር ዘሎ ሕጂ ኣብ ስደት ክነብር ከሎ ስለዚ ሕጂ ዝትብሎ ዘለካ ሕጂ
ናብ ዘይተደለየ ናብ ጣላዕ ናብ ድራግ ናብ ካልእ ገለ ከድህብ ወይ ከዓ ብገፁ ከይድ በቃ እቲ ጉዕዞ እዩ ሕጂ ናብኡ ዝወስዶ ዘሎ ማለት እዩ። ስለዚ ሕጂ ምስ ተተሓዚ ዝኸይድ ነገር ኣሎ ከዓኒ እዚ ኩሉ ሕጂ ሰብ ተሰዲዱ ክመፅእ ከሎ እቶም ኣብ ደገ ዝፀናሕና ወይ ብንቡር ኩነታት ካብ ዓዲ ዝወፃና እሞኒ ነብሲ ናብ ደገ ክንዓልፅ ዝፀናሕና ኸኒ ነዞም ከምኡ ኢሎም ዝመፁ ኸ እንታይ ባይታ ፈጢርና ኣሎ ካብዚ ነውፅታት ካብዚ በደላት ማለት ዝበፅሖም ሲ ክነጋላግሎም ዘኽእል ባይታ ፈጢርና ኣሎም ዶ እዚ ካንስሊን ዝበሃል ኣሎ ማለት እቲ ፀገማቶም ንክኣልዩ ሲ ምኽሪ የድልዮም ስነኣምራዊ ምኽሪ የድልዮም ካልእ ብዙሕ ነገራት ዘድልዮም ነገራት ኣሎ። እቲ ዝፀንሕ ኮሚኒቲ እቲ ማሕበረሰብ ዝበሃል ጥዕና ዘለዎ ማሕበረሰብ ዶ ፀኒሕዎም ዋላ ንንሕድኡ ዝቃናፀል ተፈላለየ ኩሉ ነገር ማለት እዩ ኖ። ስለዚ ንሕና ክንገብሮ ዝግባአና ነገር ክገርና ዶ ንዝብሉ ሕቶ እውን ኣሎ ማለት እዩ። ባቲ ሓደ ገፁ ክንርአ ዝግብኦ ሕጂ ከምኡ እውን ኣፅንሓሉ ኣሎምን። ስለዚ ሲ እቲ መንእሰይ ሲ ኣብ ከምዚ ዓይነት ነገር ክወድቕ ሲ ማለት እቲ ኩነታት ዝፈጠሮ እዩ ባህርያዊ እዩ ከምኡ ምዃኑ ሲ ርዱእ ነገር እዩ ክብል ዝደሊ ዘለኹ ማለት እዩ እሞ ወፃዒ እዩ እዚ። ስለዚ ክእለ ከዓ ግብኦ ማለት እዩ። ስለዚ ሲ እንድሕር ኣሎ ሓገዝ ዝበሃል ሞ ሓገዝ ክንገብር እንድሕር ደኣ ክእል እንድሕር ኮይንና ምናልባት ምኽሪ ክልገስ ዝከኣል ነገር እንድሕር ኮይኑ ኣነ ዓቕመይ ዝክቕሎ ክገብር ይኽእል እየ። ስለዚ መደብ እንድሕር ሰሪዕኹም ብዛዕባኡ ተመክሮ ምክፋል እንታይ ክግበርኩም ዘለውን ክዝረብ ይከኣል እዩ። ስለዚ እቲ ገዛ መደብ ክሰርዓሉ ይኽእል እዩ ማለት እዩ። እቲ ዝበልካዮ ግን ኣብ ቦቲ እዩ። ስለዚ ክንዋግኦ ዝግበኣና ክንቃለሶ ዝግበኣና እዩ እዚ ማለት እዩ። ምክንያቱ ሳልሳዕ ሃገር ምብፅሖት ሰብ ዘይኮነ ሲ መዓት ፀገማት ከም ዘለዉ ክንርድኦ ኣለና ለንቅና ይሰምዕ ነረ ማለት እዩ። ትማለ ድዩ ገለ ኣብ በልጅም ዋላ ኣብ ገለ ሲ ሓደ ኤርትራዊ ንበዓልቲ ቤይቱ ብካራ ገይሩ ኣብ ቅድሚ ደቃ ከም ዝቀተላ ሰምዕ ነረ ማለት እዩ ኖ። ሕጂ ኣብኡ ከለካ ብርሑ ክትሪኦ ከለካ ከመይ ጨካን ገለገለ ትብል ማለት እዩ። ግን እቲ ኣእምሮ ናይ ወዲ ሰብ ብጣዕሚ ተተንካፊ እዩ ማለት ቨሪ ሰንሲቲቭ ኢኖ። ስለዚ ሕጂ እቲ ኩሉ ፅቕጠት እቲኩሉ ንብሎ ዘለና ማለት ኢኖ። ስለዚ ሲ እዚ ዝፈጠሮ መዓት ተኣሽሙ ስለ ዘሎ እቲ ጥዕና ናይ እዚ ተሰዲዱ ዝነብር ኣብ ደገ ዘሎ ሕብረተሰብና ሲ ብዙሕ ነብሰ ቅትለ ዝገብር ኣሎ ካልእ መዓት ፀገማት ኣሎ ምስ መዓት ቁስሉ ተሰኪምዎ ዝነብር መዓት እዩ ዘሎ። ስለዚ ሓደ ክንሰርሓሉ ዝግበኣና ነገር ምዃኑ ኢኻ ሕጂ ዘለዓልካዮ እሞ ንሱ ከቦቱ ኮይኑ ክግበር ዝከኣል ነገር እንድሕር ኣለ ሓኮት ምባል እዩ መፍትሒ። ግን ሃገርና እንድሕር ድኣ ማለት ሲ ንኤርትራ እንድሕር ኣዲሕና እያ እቲ ሰብ እውን ኣብ ሃገሩ ተመሊሹ እቲ ግቡእ ክንክን እውን ክረክበሉ ዝኽእል ነገር እውን ክህሉ እውን ክፍጠር ይከኣል እዩ ማለት እዩ። እቲ መፍትሒ እንስ እዩ። ግን ኣብ ዘለዎ ሕጂ እውን ምኽሪ ዘድልዮ ተኮይኑ ሓገዝ ዘድልዮ ተኮይኑ እውን ማለት ሲ ሓኮት ምባል ፅቡቅ እዩ። እቲ ሓደ ትፀገምናታይ ጥርንፋት ስለ ዘይኮንና እምበር ኩሉ ኣሎ ማለት ሲ ሳይኮሎጂ ዝተማሃሩ ማለት እዚ ካንስሊን እዚ ምኽሪ ክህቡ ዝኽእሉ ኤርትራውያን እውን ኣለዉ። ማለሲ እቲ ጥርናፌ እንተዝህሉ ሲ እቲ ዓቕምታት ኣለና ብከመይ ኢና ነቲ ዓቕምታትና ኣወሃሂድና ንሕብረተሰብና ከገልግል ብዝኽእሉ መልክዑ ክንሰርዖ ንኽእል እውን ክበሃል እንተከኣለ ግን እቲ ጥርናፌ ካ ይብልናንኩም ትፈልጦ ፋሕ ዝበልና ኢና ንስ እቲ ሓደ ፀገም ከዓ እምበር ተጠሪምና ፀኒሕና ምነ ንኸውን እውን ኮሚኒቲ እንተፅናሓሎም እውን እዚ ትብሎ ዘለካስ ብቀሊሉ ክግበረሉ ዝከኣል ንሃለዎ ነይሩ እዩ። እሱ እውን ሓደ ካብቲ ፀገምና እዩ ማለት እዩ። ስለዚ እዚኣ ቦታ እያ። ስለዚ እንድሕር መደብ ሰሪዕኩምላ ከምኡ ክንገብር ንኽእል ኢና። እታ ቀዳመይቲ ዝሓትካ ሕቶ እቲ ስርዓት ዋላ እንተወደቐሲ ጥርንፍ ዝበለ ሕጂ ንህዝቢ ክውክል ዝኽእል ጥርናፌስ ኣለዎ ዶ? እንታይ ማለት እዩ ብካልእ ኣዘራርባ ሕጂ እንታይ ካ ትብል ዘለካ ነቲ ስርዓት ክትክእ ዝኽእል መተካእታ ክኸውን ዝኽእል ሲ ኣሎ ድዩ? እቲ ስርዓት ሕጂ ተኸደስ እንታይ ይኸውን? ብዙሕ ሰብ ዘልዕሎ ሕቶ እዩ እዚ ሕጂ ወል እቲ ፀገም እንታይ መስለካ? ሓደ ፖለቲካሊ ብዙሕ ግዜ ንዛረበሉ እዩ ትብሎ ዘለካ ማለት እዩ። ሕጂ ሲ እቲ ስርዓት ሲ ከም ዝገለፅናየ እዩ። እቲ ስርዓት መናጥ እንድዩ ከም ዝበልኩም ሓሳብ ስርዓት እዩ ናይ ብሓቂ ኣብዚ ዓለም ሲ እዛ ንነብራ ዘለና ዓለም ሲ ከምዚ ዓይነት ስርዓት ከ ነይሩ ድዩ ቅድሚ ሕጂ ኢልካ እንድሕር ሓሲብካ ኣነ ብዙሕ ግዜ ፍትነ ኣይረኸብኩን ግን መግለፂ ኢካ ትስእነሉ ማለት እዩ ኖ። ብዙሕ ማለት ክንብሎ ፈቲና እዚ ሃዳናይ ስርዓት ኢልናዮ
እዚ ግላነት ብማልጣ ኢልናዮ ግን ኣይገልፆ ድዩ በቃ ብጣዕሚ ሕሱም ርጉም በቃ ስርዓት እዩ ሕጂ ሕራይ እቲ ስርዓት ስከም እዩ ግን ስርዓት እኮ ከምዚ ዓይነት ስርዓት ኣብ ዝባን ኣብ እንግዳዓ ህዝቢ ኤርትራ ሸሸ ዝብል ዘሎ ኮ ንሕና ስለ ዝሓመቕና እዩ ኮ ንሕና እንተነፍዕ ዝኸም እዩ ንኾነን ከዓ እቲ ሓቂ ከዓ ከምኡ እዩ ምክንያቱ ዝኾነ ስርዓት እዚ ሕጂ ሳይንስ እዩ ዝኾነ ስርዓት ንሓደ ህዝቢ ምምሕዳር ማለት እዩ እቲ ምምሕዳር እታ ዓይነት መልክዕ ክደፍ ማለት እዩ መሓድር ኣሎ ድ ስርዓት ዶ ክትብሎ ትኽእል ኢኻ እዚ ብዙሕ ንብሎ ንዲና ግን ንኤርትራስ ገዝዓ ኣሎ ማለት እዩ ስለዚ እ ሓደ ስርዓት ዝገዝእ እሺ ንዝግዛእ ሕብረተሰብ እንድሕር ኣሎ ጥራይ ሕጂ እቲ እሽ እታ ብፍቓድ ድዩ ዋላ ማለት ብወለንታ ድዩ ዋላ ብሓይሊ ካልእ ሕቶ እዩ ግን እሺ ንዝግዛእ እንድሕር ኣሎ እዩ ሓደ ዝገዝእ ማለት እዩ እሱ ሳይንስ እዩ ሕጂ ስለዚ ሕጂ እዚ ስርዓት ኣብ ኤርትራ ይገዝእ እንድሕር ኣሎ ኮይኑ እሺ ንዝግዛእ ህዝቢ ስለ ዘሎ እዩ ሕጂ ንምንታይ እሺ ኢሉ ተገዚኡ ብሓይሉ ድዩ ስርዓት ገዲዶ ዋላ ብወለንቲ እዩ ካልእ ሕቶ እዩ ሕጂ ናና ሕማቅ ድ ካልእ እዩ ማለት እዩ ሕጂ ሓደ ንስ እዩ ስለዚ ሕጂ እንታይ ማለት እዩ ንምንታይ ኢና እሺ ኢልና ንግዛእ ዘለና ቲ ሕቶ ክንምልሶ ዘለና ስለዚ ሲ እሱ ስለ ዝሓየለ ወይ ንሱ ታይሽም ስለ ዝኾነ ኣይኮነን እቲ ንሕና እቶም ተረፍና ስለ ዝሓመቕና እዩ ብካልእ ኣዘራርባ ማለት እዩ ምክንያቱ እሽልና እንድሕር ዳኣ ኮይንና ብወለንታ ንግዛዕ ዘለና ከመይ ጌርካ ብወለንታ ንከምዚ ዓይነት ስርዓት ኣፅናቲ ዝኾነ ስርዓት ከመይ ጌርካ ብወለንታ ሕራይ ትብል እዩ እንድሕር ብሓይሉ ኮይኑ ከዓ እሺ ንብል ዘለና ከዓ ከመይ ገይሩ እዚኦም ኮ ቁንጣሮ እዮም ኮ እሳስ ሓደ ሰብ እዩ እቶም ምስኡ ንዑ ተላእኽቲ ዘለዉ ከማና ኤርትራውያን እዮም ስለዚ ሲ ንዖም ወሲካ ማለት እዩ ስለዝሓመቕና ጥራይ እዩ ማለት እዩ ሕጂ ትሕቶ ናበይ እዩ ዝምለስ ሕጂ ናባና እዩ ማለት እዩ ስለዚ ብዙሕ ግዜ ንልዕሎ ኢና ዝዝበልካዮ ማለት እዩ ሕጂ ሲ እቲ ስርዓትስ እቲ ስርዓት እዩ ጠላኢ ህዝቢ ኤርትራ እዩ ከምቲ ዝበልናዮ እቶም ተረፍና ከታይ ገይርና ሕጂ መተካዕታ ኸ ገይርና ዶ ዝብል ሕቶ ይልዓል እዩ ማለት እዩ ሕጂ መተካዕታ ሕጂ ክንብል ከለና ሕጂ ምስተር እገሌ ኢልካ ክትረቆሕ ወይ ከዓኒ ማለት ሲ ብኣካል እዚ ሓይሊ እዚ ኣሎ እዚ ኣሎ ክትብል ዘይኮነ ሲ መተካዕታ ከም ሓሳብ ሕጂ ብሓሳብ ደረጃ ማለት እዩ ህግደፍ ኣተሓሳስባ እዩ ሕጂ እቶም ሰባት ኣይኮኑን ሕጂ ንዕኡ ነቲ ተሓሳስባ ዝወነኑ ነቲ ተሓሳስባ ኣብ ሕብረተሰብ ዘተግብርዎ ዘለዉ ሰባት ኣለዉ ግን ትተሓሳስባ እዩ ትተሓሳስባ ዓማፂ ኣተሓሳስባ እዩ ህግደፍ ከም ናይ ፖለቲካ ሓይሊ ክትሪአ እንድሕር ኮንካ ዓማፂ ሓይሊ እዩ ኣግላሊ ሓይሊ እዩ ኣተሓሳስባ እዩ ከም ናይ ቁጠባኻ ሓይሊ ክትሪአ እንድሕር ኮንካ ከዓኒ ዓማፂ በዝባዚ መፃኢ እዩ ሕጂ ሓሳብ እዩ ኣካይዳ እዩ ስለዚ ሕጂ መተካዕታ ክትብል ከለካ ሕጂ መተካዕናተ ነዚ ክትብል ከለካ ሕጂ እዚ እንድሕር ድኣ ንህዝቢ ኤርትራ የገልግልን እንድሕልካዮ ንህዝቢ ኤርትራ ዘገልግል ሓሳብ እንታይ ኣለካ እዩ ስለዚ ብኣንፃሩ ዴሞክራስያዊ ዝኾነ ሓብሓብ ዝኾነ ኣካቢ ዝኾነ ኣሳታፊ ዝኾነ ናይ ፖለቲካ ስርዓት ኣሳታፊ ዝኾነ ፍትሓዊ ዝኾነ ናይ ቁጠባ ስርዓት ሕጂ እቲ መተካዕታ ስለዚ ነዚ ዝውንን ነዚ ንኣብ ሕብረተሰብ ከተግብር ድልው ዝኾነ ሓይሊ ተጠርነፈ ሓይሊ ኣሎ ዶ እዩ ትሕቶ ዝመፅእ ማለት እዩ ስለዚ ሕጂ ትብሎ ዘለካ ንሱ እዩ ሕጂ ዝፀገምና ማለት ኢና ሕጂ ብታኣሽሙ ይኮንና ክንሪኦ ዘለና ማለትሲ ሕጂ ተዋደደ ኮፍ ዝበለ ኣሎ ዶ እዚ ኣልግስ ተበለስ ንዕኡ ክትክእ ዝኽእል ኣሎ ዶ ኢልና ንሓስብ እንድሕር ኮይንና ከምኡ ኣይኸውንን እዩ ሕጂ ከም ኣተሓሳስባ እዚ ኣተሓሳስባ እዚ ዝወነነ ሓይሊ ኣብቲ ሕብረተሰብ ምህላው ሞኒ እዚ ሓይሊ እዚ ክቃለስ ኣብቲ ሕብረተሰብ እንድሕር ድኣ ጀሚሩ እንድሕር ክኢሉ ጥራእዩ ሕጂ መተካዕቲ ሓሳብ ኣሎ ትብሎ ነቲ ሓሳብ ኢኸዓ ሕጂ ትሸይጥ ኣብቲ ሕብረተሰብ ስለዚ ሕጂ ነዚ ሓሳብ እዚ ሕጂ ወኒኑ ኣብ ሕብረተሰብ ነዚ ሓሳብ እዚ ክሸይጥ
زقالس حيلي حجي ساب يلن مالتا يكونن جن طرنف زغون حيلي كنبل كلنا حجي نزمكم تي اتحاز زلو طرنف بحد قال زخل حيل تفطيرو دو انت حد عيلتا نسو حجي تصقمنا نزي كنفطر اي بقعنا نزلنا حساب حجي ازي مالك ازي سرعه زي حجي نحرال قيسو معود تكولو دو وي قال الكا يكونن حجس كوم حيل سلازي لا سرعه يقصل مالتا يكون مخناتو سرعتهم كلقس نحر كوينو مسرحي مالتي سازي كلقس نحر كوينو كلقسا زق الحيلي هولو اللو حجي تغلقسا زق الحيلي حجي متكعتا نهزبي انا نحسب زلنا حجي نهزبي متكعتا خون زق الديو نابزي بالحجي ملسا قولستطوخ يغوون ملك بملك متكع زي كوناسي ملك بديمقراسي ختلوت ويك اختك نحر كيلك ايت متكعتها لنا نحسوة زلنا مالتي حيجي كل قزي قالت سلاز هنا تي حيلي كيف تاريخ إلي مالتي سلاز تحاخوت زبل زلو ونسي مالتي قل ستاتيك بزخونا ملكع مالتي حيجي لما عنتي اللو دو يلكا تحسوة نقرا يكونان مغنياتو تسرعتون كالكس نحر كوينو مسرح سلاز دليو قال سلاز دليو ابتق على سخ سرع كعال اللو مالتي حيجي تسعقمنا زل حيجي تتقربنا خنك على سلازي كعالناي تتقربنا خنك على نحرك إلنا حجي عم مسرح يتقالسي إذا حجي نبلا زلنا حجي زفت أري مالتي مغنياتو نزي حساب زي زونون وزحات اللو قن ترنفات عيكونني تزاربا سلازي حجي زون كومزي عطا حساب زلهم تتقربنا فهمك ألسو عقمن بحد كفترون نحرك إلهم نزي سرعات ألقيشم حجي عم متقاتو أم ديمقراسي أو زغونا سرعات كتغليغو إليهم مالتي حجي تحتو منتا عزر يا مسلكا حجي سي عبزا سعدي لو ما انت نحرقينا سي تسرعات الله ولا السرعة لو مخي تبلس نعوتكو زخل حيل اللودو يلو يلعل سبماني يلن سلازس باقا بسرعات كدي كدن تاي ترقم الله نابزبل مدم دم تاي خيد التسب حدي تسرعات لو مخلق ساي خيلني مغنى تخلق استخوينو مسرحات ليو قال سياد ليو مالتي سخي لخلق ساي كونان سلازي حجي مسرحين قال سنزاد ليو تخوين حجي نتي مسرحين نتقال سن كنقبد دلوات دينا لنا نحتت مالتي سلازي حجي عبعات تاملسي سلازي دلوات نحب أخوينا اتباهتا تفتئر لو نتفتئر زولة باهتا كنت قبل نحرك إلنا نتي سرعات قالش نخلو دقينا أما تكا تقع ديمقراسي وزخونا سرعات كنت تكل قاعد نخلينا مالتي سلازي حجي بمنت ارنسو بمنت ارتخولوتاتينا حجي خنزارة بنخل بزي حجي زي عمس منتاي تحاز مسلكا بزي حساب انتاي بزريع مسلككم حجي تسب سرعات مستول قسب يتعساسروا مستول قسب سسب سلازخونس كموت يسمح نقول خيدي سرعتكم الوقت يترفني بالمالتي نو نو كم يكون اساس تخدي اساس تك خيدي خيلي حجي سرعات يحجي كم تكالي خاطر اذا لك سلازي سرعات زي كلقس يخل دو بغما يخلقس يخل يلكا حجي ختنتن ذلك سلازي نعخل قس زخل حيل لو دو ها انتي امتي كنت تعطل تحيلو تي كني يلكا حجي كتنتن ذلك امبري بقى سرعتي بقى كلقسيو سلازي لوم تلقسي قال نابز باللي خا ناب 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 تعيش متوسد حساب يزمت مالتي بس حق زي حجي تا تا اجم تا يتمت مالتي او السرعه لوم تلقسي نعدك حيل اللودو تطرنا في قال يلا ما بقى هيلقسني نابز بال مالسي ما ترقم يقول له نابز بال مدام نتا خيد ما نتحر تسبع كنز قالس قالس قدفو مالتي بتعادة بتعادة قص كعني بقى سرعات سرعتكم خارج ترفني سلازم خيدي سلازم ما صوع كيدو دائما نت من السرعة خيد كني أساس وسرعة بدوحري خن تأخو زبل حتى على زي من لس مالتي حجي كل تيو أتقامي مالتي لتم سرعة خيد زبلو جالان نتيو سرعة سؤال خيد أيكون مالتي بتعادة قص كعني حجي ردي زخنا نجار على دو ما ردي زخونا نقدر نحزي إلا سي كلا بلاشيو نابزم مدام نبت عند حركة كاخ عني يتقال سخط قبره يكون كان مالتي سلاد انت زي كاخات سرعة عيل قزني ما تكعت هون هاي فترني مالتي سلاد حجي نحنا انت عينا هنرؤية زلنا كم مصر حين اخنو سدو زلنا عب ارترا زل سرعة ديني بر سرعة يو خلق قس هلو قوينا حجي تمدام نبت عند نتس زلنا حجي سلاهز بي ارترا اساس سرعة تني مخنياتو تون كلهم زرزرنا يو سلاز خلق قس هلو مدام نبت عزي حجي حجي خلقس نحرك وين بغما يزلقس انت هنقبر على لنا نالز الكع تقيد حجي مسرحي تاي مالتي حجي خذك على سالك سلازي خذك على سهونك حجي مك على سبايتا
ክትፈጥር ኣለካ ማለት እዩ። ስለዚ ንሱ ስለ ዝኾነ እዩ ሕጂ ስርዓት ሳይንስ ክንሪኦ ከለና ክልግስ እንድሕዳ ኮይኑ ክማልኡ ዝግብኦ ነገረት እዚ ሕጂ እዩ። ንምሳሌ ኣብዚ ሕጂ ዘለናዮ ሰዓት ስርዓት እሳያስ ከልግስ እንድሕዳ ኮይኑ ኣብ ኢትዮጵያ ዘሎ ስርዓት ከልግስ ኣሎ። ንዓብይ ንእሳያስን ሕጂ ነንበይኖም ክተውድቆም ኣይትኽእልን ኢኻ። ክወድቁ ተኮይኖም ክልትኦም ብሓደ እዮም ዝወድቁ። ስለዚ ሕጂ እዚ ሕጂ ስትራቴጂካሊ ክትሓስብ ኣለካ። ስለዚ ዝኾነ ኣብ ኤርትራ ለውጢ ከምፂ ዝሓስብ ሰብ ነዚ ሕጂ ክጎስዮ የብሉን ማለት እዩ። ምክንያቱ ንለውጢ ንክትቃለስ ኣለካ እቲ ህልው ኩነታት ከም ዘለዎ ኢካ ክትገልፆ ዘለካ ሪያሊቲ ንብሎ ማለት ኢኖ ንሱ ከም ዘለዎ ተቐቢልካ ገሊፅካ ጥራኢካ ሕጂ ቁም ነገር ዘለዎ ስራሕ ክስርሕ ትኽእል ማለት እዩ። ስለዚ ሕጂ እተህልው እቲ ኩነታት እዚ ተሓሳሰቢ ምክንያቱ ብዙሓት ተሰሪዖም ይወርዱ ኣለዉ። መልሲ ነዊሕ ስለ ዘሎ ሲ ቁሩብ ይወድቁ ኣለዉ። ብዙሓት ተሰሪዖም ፀኒሓንሲ ወሪዶም ዘልዮም ኣፅር ተበልካ እታ መልሲ ቁፅ ቁፅ ኣበል መልሲ ፕሊስ ምንቲ ከርክቡ እዚኦም ከ ተስፋ ወርፁት ታንክ ዩ ኦኬ ኣራይ። ስለዚ እታእሽሙ ከምዛ ዝበልክዋ ማለት እያ። ስለዚ ሕጂ መታን እንድሕር ኢዶም ዘለዓሉ ንሕር ኣሎም ኮይኖም ናብ ሕቶም ከይድና ክድግም ክእሉ ምትሕቶ ማለት እዩ። ድሓን በቃ ከምኡን ሓዛሞ በቃ ዝቕፅል ሕቶ ካሓቲ ትኽእል ማለት እዩ። ይቀኒለይ ኦኬ ኣራይ። ሞ መን ኢኻ ገዛና ኢልካ ትወድቕ ፀኒዕካ እንታ ኣለካ ደ ገዛና ኢ ኣለካ ዶ ስማዕ ኣለኹ ዶ ሕተት በል ሕተት እ ስማዕ ኣለኹ ዶ ሓውለይቶ እወወ ትስማዕ ኣለኻ ኣለኹ ዶ ኦኬ። ዓንደ ብርሃን እዩ ሓውለይቶ ከመይ ትኾኑ ኩሎም ገዛ ኤርሓባ ዓንደ ብርሃን ከመይ ከመይ ራይ ሰባ ክበና ክቡራት ኣሕዋት ሰላም ዶክተር ገብሬ ዓንደ ብርሃን ቅድሚ ሕጂ ኳ ተራኪብና ነርና ኣብ በርክሊ ኣብ ናይ ስኒት ኣኼባ ከመይ ትኸውን ኩሉ ሻብ ካብቶም ተኸታተልቲካ እየ ትህቦ ኣስተምህሮ ብጣዕሚ የዝዓግበሉ ብጣዕሚ ከዓ የመስግነ ካብ መቐፁ ኣሎ ሕቶይ ሓንቲን ሓፃርን እያ ደንበ ተቃውሞ ደንበ ፍትሒ ኩሉና ክሳብ ሕጂ ክንዕወት ዘይከኣልና ቀንዲ ፀላኢና ብግቡእ ከነለሊ ስለ ዘይከኣልና እዩ። ከምኡ ስለ ዝኾነ ከዓም እዩ ኣብዚ ሕጂ እዋን ኣብዚ ናይ ዘሎ መብዛሕታ ምሳና ተቃዋሚት ኮይና ፀኒዓ ኣብ መጨረሻ ግን ምስ ሰራዊትና ዝበለት ብጣዕሚ ከዓ መይሕ ዝነካ እንድሕር ዳ ምስ ሰራዊት እትብል ኮንካ እቲ መንግስቲ እውን ነቲ መንግስቲ ዘቃወም የብልካን እቲ መንግስተይ እውን መንግስቲ እዩ ማለት ኢኖ። ስለዚ ብከምኡ እቲ ደንበ ተቃውሞ ዳርጋ ይፀር ኣሎ ማለት እዩ ውጭ ዝጉድ ካብ ኩሉ ሻብ ሓተላንብ ክነብር ኣይክእልን እዩ ተፃራሪና ኣለና ማለት እዩ። ካብ ሓሊፉ ግን ሓንቲ ክሓተካ ዝኽእል ኩሉ ሻብ ቃልስና ዝያዳ ፀላኢና ዘይምፍላጥ ምኳኑ እቲ ቀንዲ ድና ንድሕር ዳ ፈሊጥና ኣብዚ እዋን እዚ ሰምዕ ሰባት እሞ ህዝርን ህግደፍን ዝተፈላለዩ ኣካላት ገሮም የቕርብዎም ከም ሓደ ብፁእ ዋላ እኳ ቁሩብ እንተይ ክንዲፅፍር ትኸውን ሕማቅ ተግባራት እንተነበሮም እዚ ሕጂ ኣርዮስ ኢሎም ዝጠቕስዎ ሰባት ኣለው ውጭ ዚ ኣነ ግን ናይ ሓደ ኣካል እዮም ዝበር ኣብ ሳሕል ከሎምን ኣስመራ ኣ ከዓ ስለዚ ኩሉ ሻብ ክትዛረብ ሰምዓካ እየ ናይ ብሓቂ እቱ ትፈልጦ ብዘይ ሕብብ ቶክ ተረክ ተብል ስለዝኮንካ ብዛዕባ ዛምባርን ህግደፍን ፍልልያቶም ከመይ ተረዳእና ብሕልፊ ኣነ ቀንዲ ዝገረመኒ ኣኪደ ክነረካሲ ኣብዝሓለፈ ሕድ ዋላ ብዝቀረባ እዋን ኣብ ናይ ኣማኑኤል እያሱ ብዝተመስሪት ዘሎ ናይ ሃገራዊ ድሕነት ኣብ በዓል ኣማኑኤል እያሱ ረዲ መሓሪ ተመስገን ካሕሳይ ከምኡውን ኤደን እያሱ ልክዕ ንህዝባዊ ግንባር ኮም ብፁ ገረሞም ዝገልፅዎ ነዚ ህግደፍ ግን ከም ሓደ ኩኑን ኣርዮስ ኣነ ናይ ብሓቂ ሓዚነ ምስኣቶም ኣለኹም ትውድብ ምስኣቶም እንቀሳቀስ ኣለኹ ግን ብከምዚ ተኣማሚንካ ክትቃለስ ኣይትኽእልን ኢኻ። ስለዚ ብከምዚ ኣገባብ ክንዕወት ብሓባር ተጠሪምና ክንቃለስ ንኽእል ዶኮይኑ ዝስማዓካ ታንክ ዩ ታንክ ዩ። ኣባ ከለካ ዶክተር ሓንሳ እሞ ኣሕብር ኣቢሎም ክሓቱ ምእንቲ ምእንቲ ከይነዊሕትልን ሕቶታት ከምዝሓልካ እሞ ሒዝካ ዶዛ ሕቶ እዚኣ ናይ ንዓንዲ ብርሃን ዋ ኦኬ ሕጂ ሰለስተ ሕቶ ክውስኸልካ ብድሕሪኡ ክትምለስ ምእንቲ መፃኢ ሰላም ኣሕፅር ኣቢልካ ሕቶ ክሓትት
بتاع سلام على الغدو مزجب بنت رايت سخاء بتاع سلام هل خدو يلا عندي مو بيتا بلوكر نعم بيتا بلوكر حطوها هاول الله الله سلام سلام هذا دونجي خي يا سوري حتى قربي حتى قربي حتى صار حتى اوكي تاني اللي ما جمرت كبرتي هبلنا نمسكنو نابنا كل جزء نسمعه عندنا بتعمي يبلي ونسمعينا عاوز مطيحه حاني تعم دستبل انا كبل دولو حسين هنا طلعينا رحل دافلينا كنسنا انت هاي تتقي سقف حجي دزقطنا سقف حجي ناكم الى زلنا مالت حجي كو قرب كو اكسس ندبلنا تتنقص انت هاي هر وراجل بيت بلوكر نعم بيت بلوكر يا حزه خلاي تحتها بيت بلوكر نعم حتى هذا بيتا بلوكر الله هادو السلام عليكم اوك اترى بالك حطها ابو ثالثه تفولوني حارك من لسي ثلاثتين بحنسه دكتور جبر يا اني انا بفلاي بزعبازي ابزد لخوناتاتي احنا ارتاويان بخمي كنردو لنا يلقى اشبح كذلك كاي حسابات بتعامي نصورن طبقون كينو يشمع بزح السماعي رخيب كام على تيو وخنياتو بزعمي زدنا قلقجين ديو أب كنزقجيس زعبا ربحانا انتا ايو أبزبل اللغو دو سمع اللغو اللغة اللغة تسمع لها نسمع لها اوكي ثانك يو ربحانا انتا ايو أبزبل مالتيو زغلت كايو صبوقيو ربحانا انتاين دغنا تكوينات كافت حاودي هنا يتفت حاو قال شي زكاي دل حالي ابزغري تتجي ابزبل ون ذهب كايو شي صبوق حسابات كويني سمعني مالتيو حجي ابو كتهب كل خا زغلت كاين هدف قصر حادي قصر خلطة قصر سلسطيلك صبوق حسابات قليل كاريرك نمتا اذا حسب كدغم اذا حتى زلهو كي كم ايرساويان امون غونا زلو مالتي ولا بدف زلو ديو ولا زم دليت في الحج اني هم شراوي تنازلو ديوم قال بهيمانو دي قال طبيب حس حساس باتات ابجوز خي زلو كنت وريد كا بيت بلوك وريد كا نتي سنة حساب يكون سنة لبونا ما نخيل إذا أنسى دقيم كاخد قل كت قل سن كحات تتي لأي إذا حفاب بلي أني لكم سنة لسماعكم thank you thank you thank you مورد ترى خلت تسب على لوري غازلو نزيوم عند الكربام دو ولا زيان كنت ملس نانا زيوم كنت ملس ما تعيشون زي كل حدا نحن مالسخ سمعوه طبي خوي نمسي تحن تعيشون قورو معنا فايدو اليوم اللي تحطوهم تحاتي توم سيدا حار من حتى حتى مليون قهدو كصبوي دا يكون نمالتي نو نو يوم تخو صبوي يوم جم كالو تسريع مدلو هل التيلي نو لا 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 وما نسوم مالتي تحاتي توم سي بتارا عندي خمو اللس سلازم صبوي ما يترفو من مالتي هذا أبتل ثلاث تحطو هيدا حسكال هو ثلاث تيلي مالتي واس تحطو تبزح اخا من الوات تعيش مخي خوون حار مالس بزح اخا خي تقولو خي نوح خي نوح اوكي اوكي عند برهان يا غني لي تاع حبتنا شي ما يحسكون الله تزي ليا اي تعزل لهم بيتا بلوكر دحراي مساء السلام يا شي مساء ولا مساء السلام اه مساء السلام اوكي اوكي فيري جود عند برهان حتى انت امونغو هزمو جمبارن هكدفن زلو في اللين ركبات زبل حتو يحوات إذا بتحنا قدها سيتها مالسي بكل شنخ أقدها سيت حتى عزيها بنصر مرد أخاني أقدها سيتها مخناتو
ብክልቲኡ ትምጠጥ ይርኣ የ ማለት እዩ። ኣነ ክነግረኩም ናተይ ኣተሓሳስባ ኣረኣያ ህግደፍን ህዝባዊ ግንባርን ሓደ ይኮኑ። ሕጂ ንክልቲኦም ፈሊና መሓዝ ከዓ ረብሓ ኣለዎ እየ ዝብል ማለት እዩ። ፖለቲካሊ ረብሓ ኣለዎ ብግቡእ ምርድኡ ፈሊና መሓዞም ከዓኒ ረብሓ ኣለዎ። ሕጂ ንህዝባዊ ግንባርን ንህግደፍን ከም ሓደ ምርኣይ ብክልቲኡ ሸነኽ እዩ ዝረአ ማለት እዩ። ክልቲኡ ከዓ ሓጋዛ ኣይኮነን ባህላ እየ ማለት እዩ። ሓደ ብወገን ህግደፍ ህዝባዊ ግንባርን ህግደፍን ሓደ እዩ ክብል እዩ ዝደሊ። ምክንያቱ ህግደፍ ንባዕሉ ኣብ ናይ ህዝባዊ ግንባር ተኣሽሙ ተንጠልጢሉ ክነብር ስለ ዝደሊ ማለት እዩ። በቲ ሓደ ሸነኽ ከዓኒ ህግደፍን ህዝባዊ ግንባርን ሓደ እዮም ዝብል ከዓ በቲ ሓደ ሸነኽ ማለት እዩ። ምክንያቱ ንህዝባዊ ግንባር ከዓ መልክዕ ናይ ህግደፍ ብምትሓዝ ክገልፆ ከዓ ዝደሊ ከኣሎ ማለት እዩ። ሕጂ እንታይ እዩ እዚ ክልቲኡ እንታይ እዩ እንታይ ማለት እዩ እንድሕር ኢልና ማለት እዩ። እቲ ህግደፍ ኣብ ህዝባዊ ግንባር ተንጠልጢል ክነብር ዝደሊ ፍሉጥ እዩ እቲ ምክንያት ማለት እዩ። ምንም ብዙሕ መግለፂ እውን ዘድልየ ኣይኮነን ማለት እዩ። በቲ ሓደ ሸነክ ከዓኒ ማለት ህግደፍ ሲ ኣብ ሰዓት እዚ እንታይ ምኳኑ ዋላ ዝሕጂ መፃ ማለት ዝሕጂ ዝወለዶ ዘሎ ሲ ይርዮ ኣሎ ማለት እዩ። ስለዚ ሰይ ንባዕሉ ህግደፍ መተካእታ ወይ ከዓ መቐፀልታ ህዝባዊ ግንባር ስለዚ ምንም ካብኡ ዝፍለ ነገር የብሉን። ስለዚ ሕጂ ካብ ህግደፍ ተበጊሽካ ንህዝባዊ ግንባር ክትገልፆ ከዓ ትደሊ ማለት እዩ። ወይ ከዓ ናይ ህግደፍ ባህሪ ንህዝባዊ ግንባር ተልብሶ ስለዚ ምናልባት ቶም ከምኡ ዝብሉ ማለሲ ብፀቢብ እንድሕርኢካዮ ንባዕሉ ህግደፍሲ ህዝባዊ ግንባር ዝዓበየ ስለ ዝኮነስ ናቱ መልክዕ ሕጂ ዝመፀ እዩ ዝብል ትርጉም ክተትሕዘ ትኽእል ኢኻ። ግን ህግደፍ ህዝባዊ ግንባር ድዩ ዝብል ሕቶ እንድሕርኢካ ብንፁር መዕቀኒታት ክነውፃሉ ኣለና ማለት እዩ። ስለዚ ሕጂ እቲ መዕቀኒታት እንታይ እዩ እዩ ኣይኮነን ክትብል ማለት እዩ። ፖለቲካሊ ኣነ ሕጂ ኣብኡ ከማ ናይ ከይድ ንብዙሕ ግዜ ፖለቲካሊ እዚ ርዮ ማለት እዩ። ምክንያቱ ህዝባዊ ግንባር ምንም ነገር ኣይነበሮን እንድሕር ድኣ ትብል ኮንካ ጉጉይ እዩ ማለት ከም ተቃላሳይ ውድብ መዓት ፀገማት ዝነበሮ እዩ። ዝኾነ ሰብ ምንም ነገር ኣይነበሮን ውፅኢ ገለ ዝብል ንሕዳ ኮይኑ ጉጉይ እዩ መሰረቱ ማለት እዩ። ግን ህዝባዊ ግንባር ከም ሓደ ቃላሳይ ውድብ ከዓ ናቱ ተራ ነይርዎ እዩ ማለት እዩ። ስለዚ ሕጂ ኣብ ህዝቢ ብከመይ እዩ ዝርዳእ፣ እንታይ ዓይነት ርድኢት እዩ ኣብ ህዝቢ ዘለዎ፣ ህዝቢ ብከመይ እዩ ዝርዮ ዝብል ሕቶ ምርኣዩ ኣገዳሲ እዩ ማለት እዩ። ስለዚ እቲ ሕማቃት ነገራት ህዝባዊ ግንባር ዝገበሮ ወይ ከዓ ሕማቃት ባህርናቱ እቲ ሰብ ይፈልጦ ዶ ይፈልጦን ብዘየገድስ፣ ግን እቲ ፅቡቅ ገይርዎ ዝበሃል ናፅነት ሕጂ ዝመፀ ናፅነት ተቃለሰ ህዝባዊ ግንባር ክብል ከሎ ሕጂ ሕብረተሰብ ናይ ኤርትራ ማለት እዩ ከም ናይ ማለት ብትካላዊ ጋላልፃ ኣይኮነን ብዙሕ ሰብ ሕጂ ንህዝባዊ ግንባር ክገልፆ ዝደሊ ማለት እዩ። ህዝባዊ ግንባር ወድካ እንድሕር ህዝባዊ ግንባር ጓንካ ወይ ሓውካ ነርሲ ህዝባዊ ግንባር ሕጂ ብቅርፂ ማለት ብመንነት ናይቶም ትፈልጦም ሰባት ብኡኻ ምስኡ ኢካ ትኣስሮ። ኣብ ህዝባዊ ግንባር ተሰውዐ ዘመድ ሓዊ እንድሕር ኣለካ ኮይኑ ህዝባዊ ግንባር ብከምኡ ኢካ ትቆርፆ። ሕጂ ብዙሕ ነገራት ኣሎ ማለት እዩ። እቲ ሕብረተሰብ ሲ እቲ ህዝባዊ ግንባር ክበሃል ከሎስ መን ህዝባዊ ግንባር ንባዕሉ ትካላዊ ጋላልፃ እንድሕር ኮይኑ እቲ መሪሕነትን እቲ ቅርፅን እዩ ማለት እዩ። ግን ህዝባዊ ግንባር ክበሃል ከሎ ሕጂ ዝኾነ ኣባል ናይ ህዝባዊ ግንባር ከዓኒ ህዝባዊ ግንባር እዩ ዝብል ትርጉም ስያሜ ስለ ትህቦ ብመንፅር ምስ ሕብረተሰብ ስለ ዝርኦ ሕጂ እቲ ፅቡቅ ነገራት ህዝባዊ ግንባር ገይርዎ ዝበሃል ብኡ እዩ ዝመዝን ማለት እቲ ሰብ ናፅነት ሕጂ ዝኣተወ ምእንቲ ናፅነት ዝተሰውዐ ዝብል ትርጉም ስለዚ ሕዚ ሕጂ ህግደፍ በቃ ህዝባዊ ግንባር እዩ ክትብሎ ከለካ ሕጂ ማለት ነቲ ሰብ ሕጂ እንታይ እዩ ህግደፍ ዝገብሮ ዘሎ ሕጂ
ብመንፅር እቲ ህዝባዊ ግንባር ገይርዎ ዝበሃል ሕጂ ንዑ መልክዕ ኣፍቶ ትሕዞ ከለካ ሕጂ እቲሰብ ተኣሽሙ ይገብረካን እዩ ማለት እዩ። ምክንያቱ ንህዝባዊ ግንባር ከምዝዝበልክዎ ስለ ዝሪኦ ንህግደፍ ህዝባዊ ግንባር እዩ ክትብሎ ከለካ ሕጂ እቲሰብ ኣይቅበሎን እዩ ማለት እዩ። ወይ ከዓ ብከምኡ ክተረድ እንድሕር ፈቲንካ ዎ ህዝባዊ ግንባር እንድሕር ኮይኑ ሲ በቃ ሞ ፅቡቅ ዝገበረ እዩ ስለዚ ሲ ኢሉ ከዓ ንዑ ምድጋፉ ከዓ ይቅፅል ማለት እዩ። ሕጂ ሕጂ እንታይ ክብል ዝደሊ ዘለኹ ምናልባት ብትክክል ኣይገለፅ ኮን ክኸውን ንኽእል እየ። እቲ ብዛዕባኡ ክንዛረብ ከለና ሲ ደረጃታት ንሕዚ ዘለና ንመን ኢና ህዝባዊ ግንባር ንብሎ ዝብል ሕቶ መን እዩ ህዝባዊ ግንባር? እንታይ ዓይነት ኣጋላልፅ ያኸ ሕጂ ህዝባዊ ግንባር ክትብል ከለኻስ መን እዩ ሕጂ እንድሕር ኢልና ማለት እዩ። ሕጂ ትካላዊ ኣጋላልፃ እንድሕር ዳ ኮይኑ ነቲ መሪሕነትን ነቲ ቅርፅን እዩ ዝምልከት ማለት እዩ። ሕጂ ብከምኡ ክትገልፆ እንድሕር ዳ ኮንካ ሕጂ ትካላዊ ኣጋላልፃ እዩ። ስለዚ ህዝባዊ ግንባር ከም ትካል ዝገበሮም ህዝባዊ ግንባር ከም ትካል ዝግለፀሎም መግለፂታት ክተምፅእ ትኽእል ኢኻ። ዲሞክራስያውነቱ ዝገበሮም ብመሪሕነት ደረጃ ዝተወሰኑ ውሳነታት ኣብ ውሽጢ ህዝባዊ ግንባር ዝተገብሩ ብዙሓት ፀገማት ኢልና ነልዕሎም ማለት እዩ። ጭዋያታት በሎም ካልእ በሎም ካልእ በሎም ብዙሕ ክትገልፅ ትኽእል ኢኻ ማለት እዩ። ስለዚ ሕጂ እዚ ሕጂ መብዛሕትኡ እቲ ኣባል ናይ ህዝባዊ ግንባር ዝነበረ እውን ዘይፈልጦ እውን እዩ። መብዛሕትኡ እቲ ኣባል ናይ ህዝባዊ ግንባር ዝነበረ ኢድ ዘይነበሮ ታራ ዘይነበሮ እውን እዩ ማለት እዩ። ስለዚ ሕጂ ነቲ ኣባል ናይ ህዝባዊ ግንባር ዝነበረ ግን ከምቲ ዓንተ በዝበልክዎ ንነብሱ ከም ህዝባዊ ግንባር ገድ ስለ ዝወስዳ ሕጂ ህዝባዊ ግንባር ክትብል ከለካ ሕጂ ብቐጥታ ንዕኡ ትብሎ ዘለካ እዩ ዝመስሎ ማለት እዩ። ስለዚ ሕጂ ፖለቲካ ልኣ ንክሪኦ ከለኹ ንክልቲኦም ፈለይና ክንሪኦም ምክዓል ኣገዳሲ እዩ። ብዙሕ ግዜ እውን ንዛረበ ኣቱም ሰባት ነዚ ስርዓት እዚ ሲ ህዝባዊ ግንባር እዩ ኣይትበልዎ። ምክንያቱ እዚ ፍጮ ናይ ህዝባዊ ግንባር እዩ እምበር ህዝባዊ ግንባር ኣይኮነን ፍጮ ናይ ህዝባዊ ግንባር እዩ ምባል እዝያዳ ንዕኡ ዝገልፆ። ስለዚ ሲ ካብኡ ክንፈልዮ ክንክእል ኣለና። ነቶም መብዛሕትኦም ኣባላት ናይ ህዝባዊ ግንባር ዝነበሩ መኒ ኣብቲ እዞም መራሕቲ ናይ ህዝባዊ ግንባር በዓል እሳያ ዝገብርዎ ዝነበሩ ዋላ ሓንቲ ኢድ ዘይነበሮም እሞ ነብሶም ከም ህዝባዊ ግንባር ገይሮም ኣይደንቲፋይ ዝገብርዋ ህዝባዊ ግንባር ክበሃል ከሎ ከዓኒ ምስኡ ስለ ዝፀጉዕዎ እቲ ነብሶም ንዕኦም ሲ ክትፈሊ እንድሕር ረአ ኮንካ ነዚ ህግደፍ ናቱ ማለት ህግደፍ ህዝባዊ ግንባር ተፈለዩ ምዃኖም ማለት ርክብ የብሎምን ኣይኮነን ሕጂ ግን ህግደፍ ተፈለየ ኢትስ ዲፈረንት ካይንድ ኦፍ ቢስት እዩ ህግደፍ ምባል ሓጋዚ እዩ ዝብል እምነት ስለ ዘለኒ ብከምኡ ኣነ ዝሕዞ ማለት ከምኡ ይኸኒ ንዓይ ንድሕር ኣቲትኩምኒ ህዝባዊ ግንባር ንህግደፍን ሓደ ንድሕርልኩምን ኣይኮኑን ንዓይ ምክንያቱ ሲ ብብዙሕ መልክዑ ማለት እዩ ከምዚ ዝበልክዎም ማለት እዩ ኖ። ስለዚ ህዝባዊ ግንባር ኣብ መይዳ ከሎ ንምሳሌ እቲ ዝገብሮ ዝነበረ እቲ ኩሉ ንብሎ ዘለና ማለት እዩ ንሕጂ ብቅርፂ ክትሪኦ ከለካ ሕጂ ኣብ ግዜ ሰውራ ማለት እዩ። ስለዚ ሲ ኣብ ሰውራ ኮይኑ ዝገብሮ ዝነበረ እሞ ሓበሬታ ብ ዘይነበሮ ምስጢራውነት ምስ ህላወ ዝተኣሳሰር ብዙሕ ነገር ዝነበረ ሕጂ ቲዝበዝሐ ተስዓምእቲ ኣባል ናይ ህዝባዊ ግንባር ዝነበረ ወይ ህዝባዊ ግንባር ኮይኑ ዝተቃለሰ ምንም ኢድ ዘይነበሮ ስለዚ ብጥሙሩ ሕጂ ህዝባዊ ግንባር እዚ ምባል ሕጂ ነዚ ኣሊናይት ምግባር እዩ ማለት እዩ። ምክንያቱ ማላሓንቲ ኢድ ኣይነበሮን ኣብ ትሽዑ ሰዓት ከዓኒ ንምንታይ ዘይፈለጥኩምሞ ከምዚ ዝኩሉ እንዳገብሮ ከሎ ዝኩሉ ዓመፅ ዝኩሉ በደል ዝኩሉ እንዳገብሮ ከሎ ንምንታይ ዘይፈለጥኩሞ ዘየለለኩሞን ንምንታይ ነዚኦም ደጊፍኩሞ ወይ ከዓ ነዚኦም ተገልግ ነሮም እውን ክትብሎ ኣይትኽእልን ኢኻ ታ በረኻ ከምታ ንፈልጣ ስለ ዝኮነት ማለት እዩ። ሰብ ሓበሬታ እውን ኣይነበሮን ኣይፈልጥን እዩ። ስለዚ ምእንቲ ናፅነት ኢሉ ከዓ ዓብዩ ኣምብሬላ ከዓ ምስ ስለዝነበረ ኣብኡ ኮይኑ ተቃልሽ ማለት እዩ ንስ እዩ ማለት እዩ። ህግደፍ ግን ብመሰረቱ እኮ እዚ ህግደፍ ዝበሃል ኮኒ ንህዝቢ ኤርትራ ከም ህዝቢ ከም ሃገር ዘመሓድር ዘሎ ኣካል እዩ። ህዝባዊ ግንባር ከም ሓደ ተቃላሳይ ውድብ እዚ ከዓ ከም መንግስቲ ወይ ከዓ ከም ስርዓት ምሕደራ ማለት እዩ። ሕጂ ካልእ መግደፎ ሕጊ ዘይብሉ
ሕጋዊ ዘይኮነ ስርዓት ብሃገር ደረጃ ኢና ንዛርብ ዘለና፣ ብህዝቢ ኢና ንዛርብ ዘለና። ሕጂ ውድብ ተኮይኑ ውድብ ተጠርኒፉ ነቶም ዝምልከትዎ ኣባላት ናቱ ንዑ ምልከት ማለት እዩ። ብህዝቢ ብሃገር ክትሪኦ ከለካ ግን ናይ ህዝቢ ሕቶ እዩ ማለት እዩ፣ ናይ ህዝቢ ማለት እዩ። ስለዚ ሕግን ስርዓትን ዘይብሉ ጥርንፍ ሓይሊ ዲኻ ክትብሎ ዋላ ካልእ ክትብሎ ትኽእል ኢኻ፣ ግን ብመሰረቱ ግን ብቅርፂ እውን እንድሕዳ ኮይኑ ሲ ሓደ ኣይኮኑን ማለት እየ። ስለዚ ሲ ህዝባዊ ግንባር ማለት ህግደፍ ሲ ብከምዚ መልክዕ ክንሪኦ እዩ ዝግባአና ማለት እዩ። ስለዚ ሕጂ ኣነ ተፈለየ ዝብል ተፈለየ መሓዝ ከዓኒ ረብሓ ኣለዎ እየ ዝብል ማለት እዩ። በቲ ካልእ ሸነኹ እቲ ብዙሕ ኣካል ናይቲ ሕብረተሰብ ማለት ኣብ ህዝባዊ ግንባር ወይ ህዝባዊ ግንባር ታሪኸ እዩ ዝብል ህዝባዊ ግንባር ኮይኑ ዝተቃለሰ ንህዝባዊ ግንባር ማለት ኣብ ህዝባዊ ግንባር ዝተሰወዐ ሕጂ እቲ ሽም ህዝባዊ ግንባር ዝብል ሕጂ ንኩሉ ዝጠምር ስለ ዝኾነ ከምዚ ዝበልክዎ እቲ መሪሕነት ህዝባዊ ግንባር ክትብል ከለካ እቲ ህዝባዊ ግንባር ነንበይን እዩ። ስለዚ መሪሕነት ህዝባዊ ግንባር ኢልካ ክትዛረብ ከለካ ህግደፍን መሪሕነት ህዝባዊ ግንባርን ፍልል የብሎም እንተበልካ ካልእ እዩ። ግን ህዝባዊ ግንባር ጥሙሩ ክትብል ከለካ ግን ንኩሉ ዝምልከት ገይሩ ስለ ዝወስዶ ሕጂ ህግደፍን ህዝባዊ ግንባር ሓደ ክትብሎ ከለካ ከዓ ነዚ ብምሉእ ህዝባዊ ግንባር ኮይኑ ተቃለሰ ከዓ ንዓሊናይ ትገብሮ ኣለካ ማለት እዩ። ስለዚ ፖለቲካ ንክሪኦ ከለኩ ሕጂ እስ ስማች ስማርተር ማለት እዩ። ሕጂ ንክልትኦም ፈሊና ክንሕዞምን ነናቶም ባህሪ ክነልብሶምን እንተንክእል ኣገዳሲ እዩ ባህላ እየ። ስለዚ ሲ ህዝባዊ ግንባር ፀገም ኣይነበሮን ዝብል እሱ ንግደፎ ከምኡ ዝበሃል ነገር የለን ማለት እዩ። ግን እቲ ህዝባዊ ግንባርን ህግደፍን ሓደ እዮም። ስለዚ ፍልል የብሎምን ምባል ከዓኒ ብጥሙር ምባል ከዓ ፖለቲካሊ ታእሽ ኣይኮነን ባህላ እየ ኣነ ማለት ሓጋዚ ኣይኮነን ባህላ እየ። ስለዚ ብከምኡ እንተሓዝናዮ ዝሓሸ ኮይኑ ስምዓኒ ሜይቢ እቶም ኣብ ህግደፍ ዘለዉ ሰባት ህዝባዊ ግንባር ስለዝነበሩስ ካልእ ክንብሎም ኣይንክእልና ዝብል እውን ሰብ ይመፅእ እንድዩ። ግን ድሕሪ 91 ኮምፕሊትሊ እቲ ኩነታት ተለዊጡ እዩ። ስለዚ ኣብ ህዝባዊ ግንባር ዝዓበዩ ኦፍኮርስ የስ ኣይኖ ግን ድሕሪ 91 ዘሎ ኩነታትን እቲ ቅድም ዝነበረ ከዓ ዝተፈላለየ ስለዚ እቲ ባህሪ እውን ድሕሪ እዩ ዝዓበየ ባህሪ ማለት ንሪኦ ዘለና ባህርን እቲ ናይ ቅድም ዝነበረ ባህሪ ከም ሰባት እውን ምናልባት ብዙሕ ዝተፈለየ ነገር ተዘይብሎም ግን እቲ ኮምፖዚሽን ይኹን ዋላ እቲ ኩነታት እውን ዝተፈለየ ስለዝኾነ ብከምኡ መሓዙ ኣገዳሲ ኮይኑ ይስምዓኒ ማለት እዩ። ስለዚ ፖለቲካሊ ዝተፈላለዩ ምዃኖም ንህዝቢ እውን ብንፁር ክነቐምጠ እንተንኽእል። ስለዚ እንታይ እዩ ንእሳያስን ነዞም ህግደፍ ማለት እየ ነዞም ህግደፍ ሲ ካብ ታሪክ ናይ ህዝባዊ ግንባር ወይ ከዓ ካብ ህዝባዊ ግንባር ነፂልካ ጥርሖም ምትራፎም ስማርት እዩ ባህላ ይዓነ ፖለቲካ ክሪኦ ከለኹ ኣብኡ ተንጠልጢሎም ክነብሪኦም ደሊ ብዙሕ ሰብ ከዓ ንፍተዎ ንፅላዕ እዮ ኦቨርካም ዘይገበርናዮ ከዓኒ ንሱ እዩ ማለት እዩ። ህዝባዊ ግንባር ኮይኑ ዝተቃለሰ ሰብ ወይ ከዓ ህዝባዊ ግንባር ድግፍ ዝነበረ ሰብ ነቲ ታሪክ ናተይ ናተይ ስለ ዝብሎ ኣብኡ ተንጠልጢሉ እዩ ዝነብር እቲ ስርዓት ከዓኒ። ስለዚ ንዕኡ ኣነ ናፅነት ዘምፃሃና ከም ዝገብር ክብበል ማለት ከምኡ ከም ዘይኮነ እቶም ማለት እቲ ህዝባዊ ግንባር ሲ ካብኡ ንላዕሊ ምዃኑ ንሶም ንዕኡ ከም ዘይውክልዎ ጥርሖም እተነትርፎም ዓብዪ ሓገዝ ንኾነ ማለት እዩ። ግን ከምኡ ክንገብር ኣይከኣልናን ከምዚ ዝበልካዮ ኣሎ ሰብ ማለት ከምዚ ዝበልካዮ ጥምሩ ተፈለዩ ይኮኑን ዝብል እውን ስለ ዘሎ ንብዙሕ ምክንያታት ማለት እየ ናብኡ ከኣቲ ደሊኒ ንብዙሕ ምክንያታት እውን ከምኡ ዝብል ስለ ዘሎ። ግን ፖለቲካ ንክሪኦ ከለኩ ስነ ስማርት ባህላ እዩ ኣነ። ስለዚ ኣነ ክልቲኦም ተፈልዮ ባህላ እየ ብከምኡ እንተንሕዞም ከዓ ዝያዳ ሓጋዚ ዝብል እምነት ኣለኒ ማለት እዩ። ግን ከምኡ ክብል ከለኹ ህዝባዊ ግንባር ፀገም ኣይነበረን ገለ ኣይኮነን። ኢንፋክት ብኣንፃሩ ከምዚ ዝበልካዮ ንሕና እኳ ህዝባዊ ግንባርና ከምዝገበርና እንድሕር ሰብ ክብል ጀሚሩ ምስኣ ከዓ ኣልግብ የብለሉ እየ ኦኬ ከምኣ እንድሕር ክትብል ጀሚሩ ተቃሊስና በስ ዓቕምና ገይርና በቃ ከምኡ እዩ ነይሩ። ስለዚ ሲ በቃ ሶሪ ሕጂ ከዓ በቃ እቲ ኩነታት ከምዚ ኮይኑ እንድሕር ኢሉ ኣይ ከን ኣንደርስታንድ። ግን ከምኡ ኢሉ እንድሕር ድዓኒ ክዕበ ወይ ከዓ ከብል እንድሕር ጀሚሩ ግን ምስኣ ከዓ እዋ እሞ ከምኣ እኳ ከዓኒ ሓደ ገበል ተሰኪምካ እኳ ከመፂኻ ንህዝቢ ኤርትራ። ስለዚ ሲ እዚ ገበል ኣብ ሕቆፎካ ኮይ ዓብ እዩ። ስለዚ ሲ ሓላፍነት ከዓ ንዑ ክትወስድ ኣለካ ኢልካ ምስ ፀጊዖ ተብለሉ ትኽእል ኢኻ። ስለዚ ፀገም ኣይነበሮን ውፅእ ማለት ብፅኢ እዩ ነሩ ገለ ማለት ዝብል ሰብ ከምኡ ዝብል ሰብ እንድሕር ኣሎ ኮይኑ እዚኣ ፀጊዖ ተብለሉ ትኽእል ኢኻ። ስለዚ እዚአን ክልቲአን ተፈለያ ምዃነን ክሕዘን እንደለኹ ማለት እዩ። ኣይተሓዙለይ ምናልባት ታእሽሙ ገይረ እንድሕር ኮይነ ማለት እዩ። እታ ካልኣይቲ ሕተት ተሓተት
ፀላ ኢና እንተፈሊጥና ሲ እንታይ ኢና ንገብር ዘለና ክሳብ ሕጂ ስለምንታይ ዝዓወትና ናይ ሰላም ሰላም ዝሓተተታ ማለት እዩ ወል ፀላዒና ንፈልጥ ዲና እዩ ትሕቶ መጀመሪኡ ማለት እዩ ትኽክል ሲ ፀላዒ ህዝቢ ኤርትራ መን እዩ ሕጂ መን ኢና ማለት ሲ ፈሊጥና እንድሕር ኮይና እንድዩ ሕጂ ኦፍኮርስ ኣነ ንስኽን ፈሊጥና ክንከውን ንኽእል ኢና ግን ኣነ ንስኽን ከዓ ንስኽን ኢና ማለት እዩ ህዝቢ ኤርትራ ሲ ፀላኢ ህዝቢ ኤርትራ መን ምዃኑ ብንፁር ፈሊጡ ዶ ዝብል ሕቶ እዩ ሕጂ ማዕረ ክንደይ ጥልቀት ኣለዎ ዕምቆት ኣለዎ እዩ ሕጂ ከምቲ ዓተወ ዝብሎ ዝነበርኩ ሲ ፀላኢ ህዝቢ ኤርትራ እሳያስን ስርዓትን እዩ ፀላኢ ህዝቢ ኤርትራ ሕጂ ስለዚ እሳያስን ስርዓትን እንድሕር ኮይኖም እሞ ህዝቢ ኤርትራ ካብ ፀገሙ ክጋላገል እንተኮይኑ እሳያስን ስርዓትን ክልግስ ኣለዎ ሕጂ ዋና ጊደፍ እዮ እቲ ብሓፈሽ እቲ ህዝቢ ማለት እዩ እዚኣስ ፈልጣ ድዩ እዚኣ ምዃና ሲ ኣነፂሩ ፈሊጡ ድዩ እንድሕር ኢልካ ማለት እዩ ሕጂ ብዙሕ ነገር ክንብል ንኽእል ኢና መቸም ኣብ ሰብ ናይ ኣእምሮ ክትኣቱ ትኽእል ኢኻ ግን ብዙሕ ከዓ ከም ጅሆ ዝተታሓዘት ህዝቢ ከዓ ምዃኑ ትርዮ ኢኻ ማለት እዩ ስለዚ ሲ ፀላዒኻ ኢትዮጵያ እያ ፀላዒታ ወያነ እያ ፀላዒትካ ኣሜሪካ እያ እንደተባሃለ ብግብሪ ከዓ ንሪኦ ኣለና ሕጂ ሕጂ ብዙሕ ሰብ ኣብዚ ሕጂ ኢትዮጵያ ተፈጢሩ ዘሎ ኩነታት ሕጂ ዋላሲ ተደሚርና እውን ክብል ዝውዕል ኣምሓሩ በቃ ሕሹና ወይ ከዓ ኣምሓሩ ዝማድና ዝዓይነቱ ክብሉ ዝውዕሉ ብዙሓት ሰባት ትርኢ ኢኻ ማለት እዩ ሕጂ ማዕር ክንደይ እዮም ኣሚኖምሉ ከምኡ ዝብሉ መቸም ክዛረብ ኣይኽእልን ማለት እዩ ብዙሓት እንታይ እዩ ዝበሃል ሲ ኣብታይ ሲ ካብ ፀጊበን ዝዕንድራስ ዝዕንድራ ኣለዋኢለን ዝዕንድራ የበዝሓ ከም ዝበሃል ብዙሓት ይብሉ ኣለው ኢሎም ዝብሉ ከም ዘለዉ ይርዳኣኒ እዩ ብዙሓት ንክመሳሰሉ ኢሎም ዝብሉ ከም ዘለዉ ይርዳኣኒ እዩ ብዙሓት ከዓኒ ነዚ ዘረባ እዚ ከዓ በቃ ከም ቅቡል ነገር ወሲዶም ናይ ሓቆም ኮይኖም ማለት ሓቂ ኮይኑ ዝስምዖም ከዓ ኣለዉ ማለት እዮም ሕጂ ካልእ ኢትረፍሲ ብዓይኒ ፅልኢ ዝርእዎ ንምሳሌ ሕጂ ሲ ኣብ ህዝቢ ትግራይ ዝግበር ዘሎ በደልሲ መወዳእታ ይብሉኖ ሕጂ ምስ ምንም ነገር ኣይትተሓዝኒ ሕጂ ብፅልኢ ትተሓዝ ገለይ ትተሓዝ ፍትሓዊ እንድሕር ኮይንካ ብዓይኒ ፍትሒኻ ክትሪያ ዘለካ ኣብ ዝባን ህዝቢ ትግራይ ዝግበር ዘሎ ዓመፅ ዓመፅ የማን ፀጋም ይብሉ ንህዝቢ ትግራይ ፍተቦም ኣይትፍተቦም ኣይኮነ ብዛዕባኻ እዩ ብዛዕባ ህዝቢ ትግራይ ኣይኮነን ብዛዕባኻ ንስኻ ከም ሰብ ማለት ሲ ኣእምሮ ዘለካ ሰብ ሲ ከመይ ትርኦ እዩ ሕጂ ሕጂ ነቲ ብዛዕባ እቲ ሓደ ሸነኽ ዘለካ ረኣያ ኣይኮነን ሕጂ ብዛዕባኻ እዩ ናትካ ኩነታት እዩ ዝገልፅ ስለዚ ኣብ ዝባን ህዝቢ ትግራይ ዝግበር ዘሎ በደል ፅቡቕ እዩ ኢሉ ዝሓስብ ኣእምሮ እንድሕር ኣለካ ንስኻ ከ ንዓትካ መግለፂ ምስ እዩ ንስኻ በደለኛ ማለት ዓመፀኛ ኢኻ ንስኻ ማለት እዩ ሰብ ክዕመት ደስ ዝብለካ እዚ ሳዲስቲክ ሃፒነስ ይብሎ ማለት ሰብ ክዕመት ከሎ ክብደል ከሎ ክትርኢ ከለካ ዝትሕጎስ ሕጂ ከምኡ ዓይነት ኣእምሮ ዘለካ ምኳንካ ዝዓኻ ትገልፅ ዘለካ እንበሪ ብዛዕባ እቶም ዝዕመፁ ዘለዉ ኣይኮነንቲ ናትካ መግለፂ ማለት እዩ ስለዚ ሕጂ ንሕና ከም ኤርትራውያን ብሕልፊ ማለት እዩ በዚ ተመክሮ እዚ ዝሓለፍና እታ ሕጂ ብትግራይ ትግበር ዘላ ስትማል ባና ትግበር ዝነበረት እያ ይሕዋት እዚኣ ኣንፃር እዚኣ ተቃለሽና ዓይና ተዓዊድና ንብል ዘለና ቃልስና ኣንፃር ወፃዕ እዩ ንፍትሒ ዝተገብሪ ቃልሲ እዩ ስለዚ ሕላገትና ንስ እዩ እቲ ሃገራዊ ሞራላዊ ቁመና ዝበሃል ናይ ኤርትራ ከም ሃገር ከም ህዝቢ ከም ልዕሉ ህዝቢ ሲ እሱ እዩ ታሪክና ዝሰከመና ሓላፍነት ከማን ኣለና ሰብ ክውፃዕ ክትርኢ ከለካ የህዛብ ክውፅዑ ክትርኢ ከለካ ሲ ክትፅዮኖ ኣብ ናቶም ቦታ ኮንካ ነገራት ክትርኢ ታሪክካ ዝሰከመካ ሓላፍነት እዩ ሕጂ እዚ ተሪፉ ንስኻ ክውፅዑ ከለዉ 360 ዲግሪ ተኸቢቦም ኣንበጣ በሊዕዎም እቶት ዘየለ ሕክምና ዘየለ ኣብዚ ግዜ እዚ ከዓ ሕጂ ኣብ ኮቪድ ተኣሽሙ ዘለዎ ኸማን ማለት ኢኖ ምንም ነገር ዝኣቱ ዝወፅእ ዘይብሉ 360 ዲግሪ ተኸቢቦም ከምዚ ዓይነት ሰባት ብፅዕበት ክመቱ ከለዉ ክትርኢ ከለካ እንድሕ ደስ ዝብለካ ኮይኑ ንስኻ ዓማፂ ኢኻ ካልእ የብሉን ማለት ኢኖ ሕጂ ግን እንታይ እዩ ዘረዳእካ ክብል ደል ዘለኹ እቲ ህዝቢ ሲ ማዕር ክንደይ ሕጂ በቃ ቂም
كم زحازي صلي كم زحازي انت صلها بقى وياني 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 انت تبعل نعصر عمت كاون لعل سرعه اساس زلفلفولو ابا عمره ناي ارتراوي حجي زي اتيو بقى انت خاي عمتو سي كم زلوكم زلو ناتكاسي ناتكا خفا اس تزارب انا حجي زم زم تقارو ويكا حزب تقراي نكو اخونو ندحد ازبل كوينه كفايه يزارب زلو كفايه دك يزو زلو حجي سي اتي اتي اتسالسي ما عرف ندي كم زعونكا مالس كم زعورك اذا حبرك مالتي نو حجي همو بلو سبات رؤي مالتي نو حجي زم سبات يمسي ام صلايهم من مخانو لليوم كنبل نخيل صلاي زلاله حسبكم واحسبني مالتي مغرياتو صلايو اساسا سرعه مخانو ندحلاليو سرعه اساسا سرعه زبلو يكونن حجي كابو تبغيشو صلعتي فطيرلو بقى كم جهته تحجي بقى كم ذاهبي سماك صدفني الى سماي دارعت تحضر زبحان بقى صلاعي لو مخ مصلو مخ صلا تحضرني عند صلاعه تفلطكونك سلازي حجي صلاعي من مخانو حزب ارترا بمول اسفليتي على لي خنبلاي نخلينا حادتي دخمتنا انا كم تقالست كما نسيو صلاعي حزب ارترا بتخكل كللي زخل بايتا ويكعني سرت مالسي كم اخو نكبر زي مخالناي بخومون حزب ارترا نردو زي اساس قبره زلو እቲ እሳስ ክብሎ ፀንሐ ሓሰት ምዃኑ እቲ ቀንዲ ፀላእና ህዝቢ ኤርትራ እሳስን ስርዓትን ምዃኑ ብኣንፃሩ ንህዝቢ ኤርትራ ክነረድእ ዘይምኽኣልና ሓደ እቲ ድኽመትና ማለት ስለዚ ህዝቢ ኤርትራ ሲ ብትኽክል ፀላእዩ ኣለልዩ ክትብለሉ ትኽእል ደረጃ በፅሓና ነ ክብል ደሊ ዘለኹ ማለት እዩ ሓደ ንስ እዩ ካልኣይ እቶም ዘለለና ንባዕላና እውን ኣለሊና ንብል እውን ናይ ብሓቂ ኣለሊና ድና ዋላ እዞም ሕጂ ንፍትሕን ቃለስ ኣለና ንብል ዘለና ኣብ ደንቦ ተቃውሞ ዘለና ከምቲ ዓንተወ ዝበልክዎ ኣብ ክልተብ ሰለስተ ክፍለ ክፋል ክትሪኦ ትኽእል እንዲኻ ግን ዋላ እቶም ንዛረቡውን ሲ ብትኽክል ምዝራብ ካልእ እዩ ብትኽክል ግን እሱ እንድሕር ኣሚንካሉ ፀላእካ እዚ ኢልካ ሕሱስ ምስሱ ንሱ ምዃኑ እንድሕር ዳ ኮይኑ ጨሊትካ ንሱ እንድሕር ዳ ኢልካ ካልእ መገዲ የለን ማለት እዩ ሕጂ ስለዚ እሱ ክልግስ ኣለዎ እዩ ስለዚ ከልግስ ከዓኒ ትክግበር ዝግበኦ ክትገብር ክትክእል ኣለካ ማለት እዩ ስለዚ ሕጂ ንሕና ኣብኡ ደረጃ ኣፅሕና ዲና ዋላቶም ንቃልስ ኣለና ንብል ማለት ኢኖ እንድሕር ርኢኻዮ ብዙሕ ኣይኮነን ስለዚ ሕጂ እዚ ማለት ክዓኩኹ ዝግብኦ ነገር እዩ ስለዚ ሕጂ እንታይ ክብል ዘለኹ ፀላእይና እንድሕራለልና ስንታይ ኢና ንገብር ዘለና ዝበልክዮን ድዩ ብምሉእና ማለት ህዝቢ ኤርትራሲ ብትኽክል ፀላእዩ ትቀንዲ ፀላእዩ መን ምዃኑ ኣለልዩ ክትብለሉ ትኽእል ደረጃ ይተበፅሐና ኣሎ ባህላይ ሓደ ካልኣይ ነገር ተማለሊና ንብል ከዓኒ እዚ ኮሌክቲቭ ኣክሽን ፕሮብለም ንብሎ እዚ ተኣኪብካ ማለት ናይ ምስራሕ ከዓ ፀገም ኣለና እዩ ዋላ እቲ ፀገም ንሱ ምዃኑ ኣለሊና ማለት ማዕር ክንደይ እቲ ጥልቀት እምነትና ወይ ከዓ እቲ ፍልጠትና ካልእ እንድዩ ግን ዋላ ከምኡ ለሊና እውን ሲ ዓቕምና ወሃሂድና ንሓባር ቃል ዝፈጢርና ናይ ምቅላስ ፀገም እውን ኣለና ማለት እዩ ስለዚ ተኣኪብካ ብሓደ ኮንካ ዓቕምሃ ወሃሂድካ ናይ ምስራሕ ፀገማት እውን ኣሎ ማለት እዩ ንብዙሕ ምክንያታት ማለት እዩ ምክንያቱ እቲ ህዝቢ ተባታትን ስለ ዝፀንሐ ብዙሕ ሽርሕታት እውን ስለ ዘሎ እቲ ህዝቢ ተጓጃጅሉ ምትእማን ስለ ዘየለ ታራ ናይ መሪሕነት እውን ዓብዪ እዩ ብዚ ጉዳይ እዚ ምክንያቱስ እቲ መሪሕነት እውን ራእዪ ሰሪዑ ሲ ንቅድሚት ክውጥጥ ዝኽእል ስራሕ እውን ክሰርሕ ክኽእል ኣለዎ ስለዚ ህዝቢ ኤርትራ እዚ እንታይ እየ ዝብሎ ኣነ ሕጂ እዚ ሕቶ መሪሕነት ክፈታሕ ኣይከኣለን ይብል እየ ማለት እዩ እንታይ ማለት እዩ ንሱ ከዓኒ እቲ መሪሕነት ክበሃል ከሎሲ እዚኣ እንዲኣ ሕጂ እታ ጉዳይ ነዚኣ ጉዳይ እዚኣ ሕጂ ኣብ ህዝቢ ክተስርፃ ክትክእል ኣለካ ምክንያቱ ቃልሲ ናይ ህዝቢ እዩ ማለት ንዲሞክራሲ ዝግበር ቃልሲ ናይ ህዝቢ ቃልሲ እዩ ናይ ውሕዳት ቃልሲ ይኮነን ስለዚ ሕጂ እቲ መራሒ ዝበሃል መሪሕነት ዝበሃል ሕጂ ነዚ ሓሳብ እዚኣ ኣብ ህዝቢ ከስርፅ ዝኽእል ዓቕምን ክእለትን ንድሕር ኣለውዎ ሓደ ማለት እዩ ካልኣይ እሱ ክገብር ንድሕር ኮይኑ ከዓኒ ከዋህድ ክመርሕ ንድሕር ዳኣ ኮይኑ ማለት እዩ ሕጂ ስለዚ ሕጂ ንድሕር ርኢኽዮ እዚ ደንበ ተቃውሞ ሕጂ ፋሕ ዝበለ እዩ ሕጂ ስለምንታይ ፋሕ ኢሉ ዋላ ፀላእ እውን ኣለልዩ ንድሕር ኢልና ሲ ስለምንታይ ብሓደ ከቃለስ ሓደ ታሪካዊ ኣማፃፅ ኣለዎ እዩ ስለምንታይ ተፈላለዩ ማለት መብዛሕትኡ ፐርሶናሊቲ ግን ዘይሩ ዘይሩ ሕጂ ናይ መሪሕነት ፍሽለት እዩ ሕጂ ምክንያቱ እቲ መሪሕነት ሕጂ ንምንታይ ተፈላለዩ ኣሎ ሓደ ዓይነት ፖለቲካ ፕሮግራም ሓደ ዓይነት ርእቶ እንዳሃለዎ ከሎ ሓደ ዓይነት
ኩነታት ንሃለ ኮይኑሲ ንምንታይ እዩ ሓቢሩ ዘይቃለስ እንድሕልልካ ሕጂ ብዙሕ ግዜ ኣብ ምንታይ ኢና ንኸይድ ሕጂ ናብ መሪሕነት ናይ መሪሕነት ትሕቶ ይመፅእ ማለት እዩ ሕጂ እቲ መሪሕነት ክንብል ከለና ሕጂ ግርጭ ኣብ ምፍታሕ ናይ ግርጭ ተፋታታሓ ክእለት ዓቕሚ ዘይብሉ ብንእሽተይ ነገር ፐርሰናልቲ ዝኾነ ይፈላለ ሕጂ ፋሕ ጭንቅራሕ እንተዘይኮይነሲ ዘይጥርነፍ ማለት እዩ ሕጂ እንድሕር ርኢኽዮ ዝስራሕ ውድብ ወይ ምንቅስቃስ ፋሕ ይብል እምበር ዝጥርነፍ ኣይትርእን ኢኻ ሕጂ እንታይ እዩ ግርጭታት ሰብሰብ እንድሕር ኮይኑ ሓደ ትነብር ንድሕር ኮይኑካ እምኒ ኸማ ንጋራጮ ኖ ስለዚ ጋራጮ ግን እንታይ እዩ ምግርጫዊ ኣይኮነን ሕጂ ግርጭ ምስተብልዓለ ነቲ ግርጭት ብኸመይ ትፈትሑ እዩ ስለዚ ሕጂ ኤርትራውያን ግርጭት ናይ ኣፋታትሓ ፀገም ኣለና እሱ ከዓነ ናይ መሪሕነት ሕቶ እዩ ስለዚ ሕጂ እቲ ሕቶ መሪሕነት ህዝቢ ኤርትራ ይፈትሐ ንብሎ ዘለና ከዓ ንሱ እዩ ማለት እዩ ሕጂ ብዝደንበ ተቃውሞ እንድሕር ዘሎ ንድሕር ርኢኺ ዋላ ንፍትሒ ቃለስ ኣሎ ዝብሉ ሕጂ መራሒ የብሉ ኣብቲ ደንበ ተቃውሞ ንምሳሌ መራሕቲ ዝበሃሉ ውድባት ንመሪሕና ዝብሉ ምንቅስቃሳ ንመሪሕና ዝብሉ ናይ መሪሕነት ብቕዓት የብሎም መራሒ ምኳን ካሊእ ናይ መሪሕነት ብቕዓት ከዓ ካሊእ እዩ ንምሳሌ እዛ ሕጂ ኣብ ትግራይ ተፈጢራ ዘላ ወይ ኣብ ኢትዮጵያ ተፈጢራ ዘላ ኩነታ እንተተፈጥረት ተፈቲና እኮ ኢና ኩላህና ተፈቲና ብውልቂ ብእኩብ ተፈቲና ኢና መብዛሕትኡ ከዓ ተሪፍ እዩ ብሕልፊ ብዚ ደንበ ተቃውሞ ዘሎ ውድባት ንመሪሕና ዝብሉ ብምሎም ተሪፎም እዮም ምክንያቱ ብትሽዑ ግዜ እቲ ኩነታት እንተፈጥረ እንታይ እዮም ኢሎም ብዛዕባ እዚ ጉዳይ እዚ ኣይንዛረብና ኢሎም ምክንያቱ እታ ነፋስ ኣበይ ገፃ ትኸይድ ክሳብ ዝርዩ ኣይንዛረብና ኢሎም ከምኡ ከዓ መራሒ ዝበሃል የለን መራሒ ዝበሃል ከምዚ ዓይነት ቀውጢ ክፍጠር ከሎ ንቕድሚት ወፂኡ ዘዋሃህድ እዩ ንቕድሚት ወፂኡ ዘረጋጊ እዩ ብቑዕ መራሒ ዝበሃል ኣብ ቀውጢ ግዜ ንቕድሚት ዝወፅእ ንቕድሚት ዝሓልፍ እዞም ናህና መራሕቲ ግን ንድሕሪ ተመሃዲሞ ስለዚ እዚ ሕጂ ንዓይ ዝነግረኒ ነገር ንድሕር ኣሎ ኮይኑ ናይ ምምራሕ ብቕዓት ወይ ከዓ ናይ መራሒ ናይ ብቑዕ መራሒ ባህሪ ዘይብህሎም ምኳኖም እዮ ምክንያቱ መራሒ ከዓ ማእሲኻ ተለልዮ ኣብ ከምዚ ዓይነት ቀውጢ ግዜ ክፍጠር ከሎ እዩ መንነቱ ምክንያቱ እቲ ናይ ቀውጢ ግዜ ሓድሽ ባህሪ ይፈጥረልካ ቲ ዝነበረ ባህሪካ ግን ቅላዕ የውፆ ማለት እዩ ስለዚ ኩሎም ቅላዕ ወፅያ ኩላ ንድሕሪ ታዲማ ስለዚ መራሕቲ የብሉን ንትውድብ ኦፍኮርስ ህዝቢ መራሒ ይፈጥሪ ግን ትጥርናፍ እንድሕር ፈጢርካሉ ዩ ከዓ ቲ ዝመርሒ ከዓ ባይታ ዝረክብ ማለት እዩ ሕጂ እቲ ኮሌክቲቭ ኣክሽን ፕሮብለም ኣለና ንብሎ ሕጂ ተኣኪምና ናይ ምስራሕ ናይ ምውጣጥ ፀገም ኣለና እዩ ንብዙሕ ምክንያታት ንሱ ከዓኒ ፋሒልና ኢና እቲ ስርዓት ትሰርሓሉ መዓት ዓቕምታት ዘዋፍረሉ እዩ መዓት ነቕዓታ ፀኒሕና እዩ ታሪካዊ ማፃፃ እዚ ሕጂ ዋላ ዓንዲ ብርሃን ክሓቶ ዝኽእለ ናይ ህዝባዊ ግንባር ናይ ተጋድሊ ሓድነት እዚ ሕጂ ታሪክ ንባዕሉ ሓደ ካብቲ ዝፈላለየና እቲ ማሕበራዊ ቀዋማና ንባዕሉ ንሱ ማለት እዩ ስለዚ ኣብዚ ኣትዮም እውን ብዙሕ ነገር ዝፈጥር ሕጂ ወኳ እዛ ሕጂ ተፈጥራ ዘላ ናይ ኢትዮጵያ ኩነታት ሕጂ እዚኣ ምን ንባዕላ ፈላላይት እያ ከማንኮ እንታይ ርእቶ ፀኒሑካ ብዘየገድስ ሕጂ እቲ ሰብ ከም ዝበልክዎ ሕጂ ነቲ ጉዳይ ብከመይ ትርእ እዩ ሕጂ ጭራሽ በቃ እቲ ናይ ኣምሓራ ለይትን መዓልትን ዓሌት ማእከል ዝገበረ ቅስቀሳ ዝገብርዎ ንዑ ዝሰምዕ ኤርትራዊ ሉ በቃ ኣምሓርኛ ክመሃር ዝጀመረ እውን ክትብሎ ካብ ኣምሓርኛ ዝብልዎ በቃ ሓበሬታ ካብኡ ጥራይ በቃ ዝጎስም ማለት እዩ በቲ ሓደ ሸነኽ ከዓኒ ነቲ ሓደ ጥራይ ዝሰምዕ ኣሎ ሕጂ ሕጂ ክትሪኦ ከለካ ሕጂ ናብ ሓቂ ጉዳይና እዩ ኦፍኮርስ ግን ንህዝቢ ኤርትራን ሃገረ ኤርትራን እዚ እንታይ እዩ እንታይ ክንገብር ኣለና የና ንዓና ዘርብሓና ናሽናል ኢንተረስት ናህናበየ ኣሎ ኣክንድምባል ሕጂ ኣብቲ ዝተዳለወልና ጓይላ ኣዋዕት ኢና ንስዕስ ኣለና እዚ ከዓኒ ከፋፋሊ እዩ ንባዕሉ ማለት እዩኖ ሕጂ ከም ዝበልና ሲ ብደንቦ ተቃውሞ ንፍትሒ ንቃለት ፀኒሕና ክብሉ ዝፀንሑ ይሕዋሲ ኣብ ጎኒ ህግደፍ ዝተሰርዑ ኣለዎ ሕጂ ማለት እዩ ንድሕር ርኢካዮ ማለት እዩኖ ስለዚ ሕጂ እቲ ብሓባር ናይ ምቅላስ ፀገም እውን ኣለና እዩ እቲ ምልላይን ዘይምልላይን ጥራይ ዘይኮነ ሲ ዋላ ለሊና እቶም ዘለለና ንበሃል እውን ዓቕምና ክነዋህዳ ይከኣለና ኮሌክቲቭ ኣክሽን ፕሮብለም ኣለና እዩ ናይ መርሕነት ጉዳይ ንሱ እውን ማለት እዩ ከምቲ ዝበልክዮ ማለት እዩ ግን ቃልሲ ከምኡ እዩ ባህሪ ናይ ቃልሲ እዚ ሕጂ ማለት ብሓደ መዓልቲ በቑሉ ብሓደ መዓልቲ ዝዓቢ ገረብ የለን ስለዚ እቲ ቃልሲ ንድሕር ጀሚሩ ክዓቢ ይኽእል እዩ ስለዚ ሕጂ እቲ ሓርጎ ግረፅ ንባዕሉ ፈታኒ እዩ ግን ፅቡቕ እዩ ከዓ ማለት እዩ ከምቲ ክበሃል ፀንሐ መን መን ምልላይ ሕጂ እውን ፅቡቕ እዩ ምክንያቱ እቲ ደንበ ተቃውሞ ንባዕሉ ዝተሰልኮ እዩ መዓት ቀዳዳት መዓት ኣሽሙ ስለ ዝፀንሖ ብዙሕ በቃ ንፀላኢ ብቀሊሉ ክሰልኮ ዝኽእል እዩ ኣብ ውሽጢ ናእትዮም ከዓ ብዙሕ ዘራርጉና ንዓና መሲሎም ዘራርጉና ብዙሓት እዮም ከዓ ማለት እዩ ንብዙሕ ምክንያታት ማለት እዩ ስለዚ 30 ዓመት ክንብል ቅድሚኡ ዝነበረ ገዲፍካ 30 ዓመት ንባዕሉ ሲ
ኣብ ሕብረተሰብ ኤርትራሲ ብዙሕ ከፋፋል ዝኾነ ነገራት ይክካየድ ፀኒሑ ዋላ እዞም ኣብ ደገ ዘሎ ማሕበረኮማት ዝበሃሉ ገለ ንዕኡራን ዝገብሩ ትህግደፍ ንባዕሉ በቃ ካብ መጀመርያ ትሒጁ ዝኾነት ተወደበት ኣካል ትዕበት ንዓስ ወይ እታ ውዳቤ ንህግደፍ ክተገልግል ኣለዋ ወይ ከዓ ፋሕ ክትብል ኣለዋ ከምኡ እዩ ደረ ናብታ ሳልሲ ሕቶ ጋርሃይሽ ምክንያቱ ሓንቲ ሕቶ ካብ 10 ሚኒትስ ንላዓለ ትኸይድ ኣላኖ ስለዚ ወርዱ ከይወርዱና ኣክላብታ ሳልሰይ ትኽኢል ፈረድ ኣለኹም እሳንዲ ሕጂ ንዓ የጀሚረ ዘለኹ ተኣሳሰረ ኣብቲ ቴክስት ክፅሕፈልካ እሞ ስገር ክብለካ ከለኹ ትሰግር ፈልካ ኣለኹ ተረድካ ኣለኹ ስለዚ እቲ ኮሌክቲቭ ኣክሽን ፕሮብለም ከም ዘለና የ ክሕብር ደሊ ዘኽኹ ማለት እዩ እሞ እቲ ትሕቶ ገዳሲ እዩ ከም ዝበልክዮ ብቀሊሉ ግን ዝረአ ነገር ኣይኮነን ኦኬ ወል እዚኣ ሕጂ ናብታ ሳልሰይቲ ትወስደኒ እንድያ ናብ ኣንደ ሰግር ነይረ እታ ሳልሰይቲ እንታይ እዩ እዚ ህልው ኩነታት እዩ ብዛዕባ እዩ ሕጂ ኣብዚ ህልው ኩነታት ዘለና ኣረኣያ ከመይ እዩ ኤርትራውያን ከመይ ኤርትራውያን ሲ ኣብዚ ኢትዮጵያ ተፈጢሩ ዘሎ ኩነታት ሲ እንታይ ይረኣያና ኣበይ ከለና እንታይ ንገብር ኣለና እያ ተሕቶ ሕጂ ምስ ተኣሳሰረ ስለ ዝኾነ እዩ ሰለስተ ዓይነት ህግደፍ ኣለው ዝበልናዮ ናቲ ውፅኢት ስለ ዝኾነ ማለት እዩ ሕጂ ከምቲ ዓንታዊ ዝበልክዎ ኣብቲ ዝተምህሮ እውን ኤርትራውያን ሲ ሕጂ እዚ ተፈጢሩ ዘሎ ኢትዮጵያ ማለት እዩ ሕጂ ኢትዮጵያን ኤርትራን ኢልካ እውን ክትፈልይ ትኽእልን ኢኻ ምክንያቱ ከማይን ከማኹም ድልት ተፈለየ እንድዩ ከምኡ ኢና ንደሊ ተፈለየ ክኾነልና ማለት እዩ ግን ኣነ ንስኹም ስለደለናዮ ክፍለይ ይኽእልን እዩ ምክንያቱ ነቲ ዓዲ ንመሓዳር ኣለና ዝብሉ እቶም ፀይቅታት እሳያስን ስርዓቱን ንህዝቢ ንሃገረን ኤርትራ ሕጀሞ ስለዝኣተወ ሕጂ ክትፈለየ ትኽእልን ኢኻ ማለት እዩ ሕጂ እዚ ኩነታት ምስ ተፈጥረ ከም ዝበልኩኹም ሓዙለይ ምናልባት እውን እሲ ከም ዘለዎ ምቕማጥ እውን ኣገዳሲ ኣክቹዋሊ ልካ ተኣሽሙ ኣይኮነን ትርጉም የብሉን ሕጂ ሕጂ እሲ ቀምሻ ኣደይሑም ኩልኒ ከምዚ ተኾነ ከም ትኾነ ከም ዘላታ ምቕማጥ ኣገዳሲ እዩ ናይ ብሓቂ ከዓ ሓጋዚ ይባህላ እየ ማለት እዩ ሕጂ ረእይዎ ጉዕዘና እንታይ ይመስል ነይሩ እ ካብ ነዊሕ ክትከይድ ትኽእል ኢኻ ፅጉምን ድዩ ብዙሕ ነገር እዩ ንምሳሌ ሰውራ ኤርትራ መዓት ሓርጎፅ ጎፅ ዝነበሩ እዩ ግን ታሪክና እዩ ምክንያቱ ሰውራ ኤርትራ ሓርጎፅ ጎፅ ኢሉ ድዩ ገለ ኢሉ ድዩ ሓደ ነገር ዝገበረ ግን ነይሩ ማለት እዩ እሱ ከዓ እንታይ እዩ ልዕላውነት ናይ ኤርትራ ምርግጋፅ እዩ እቲ ሃገራዊ ናፅነት ማለት እዩ ሕጂ እሱ ረብሓ ኣለዎ ማለት ሲ ብኸመይ ተኸይዱ እንታይ እቲ መገዲ ነይሩ ገለ ድሓ ንግደፎ ግን ህዝቢ ኤርትራ ተቃሊሹ ሃገራዊ ናፅነት ጨቢጡ እዩ እቲ ቃልሲ ናይ ህዝቢ እዩ ተዓወት ናይ ህዝቢ ሕጂ እሱ ምስ ምንም ነገር ክነተኣስሮ ይንኽእል ኢና ማለት ሲ ከመይ ጌርና ኢና ጎይና ሓንከስና ዲና ጠለይ ጠለይ እናበልና ዲና ካልእ ድዩ እሱ ካልእ እዩ ግን ጠለይልና ዲና ሓንኪሽና ዲና ሃገራዊ ናፅነት ጨቢጥና እሱ ሕጂ መደምደምታ እዩ ማለት እዩ ስለዚ ታሪክ ናይ ሰውራ ኣብኡ ዝድምደም ማለት እዩ ሕጂ ብዛዕባኡ ክትፍትሽ እንድሕር ኮይንካ ተመሊስካ ማለት እዩ ሕጂ ክትፍትሽ እንድሕር ኮይንካ ነገራት ብውድዕ ምርኣዮም ኣገዳሲ እዩ ኣብ መበል 21 ክፍለ ዘበን ኮይንና ሕጂ ኣብ ስሳታት ሰብዓታት ዝነበረ በዚ ናይ ሕጂ ኣእምሮ ክንመዝኖ ይንኽእል ኢልና ስለዚ ሰውራ ኤርትራ ክምዘን ድሕር ዳኣ ኮይኑ መምዘኒ ክንገብረሉ ኣለና እንታይ ኢኻ ትገብር ሕጂ ክትመዝን ድሕር ኮንካ ነቲ ዝነበረ ኩነታት ክትፈጥሮ ክትክእል ኣለካ ባይታ ክትፈጥረሉ ክትክእል ኣለካ ሪክሬት ክትገብሮ ኣለካ ስለዚ ሕጂ ዝኾነ ኢቨንት ዝነበረ ብመንፅርቲ ዝነበረ ህልው ኩነታት ኢኻ ሕጂ ክትመዝኖ ትፍትን ማለት መዕቀኒታት ከዓ ትገብረሉ በዚ ሕጂ ዘለካ ተሓስባ ኣረኣያ ገለገለ ኮነን ከምዚ ሕጂ ዘሎ ዝኸውን እሳያስ ኣፋሕ እንታይ ይገብር ነይሩ እንታይ እዩ ዝገብር ዘሎ ሰብኣይ እዙ ንበልኩ ማለት እዩ ሕጂ ከምዚ ሕጂ ነይሩ ተዝኸውን ኣብቲ ሽዑ ሰዓት ግን ከምኡ ዝሓስብ ኣእምሮ ነይሩ እኳ ደገለ ንድሕልኩምኒ ኖ ኩሉ ሰብ እውን ከምኡ ማለት እዩ ስለዚ ሕጂ
በዚ ሕጂ ኮይና ክንመዝ ንኽእልና ብመምዘኒ እገርና ኢና ክንመዝ ንኽእል። ስለዚ እቲ ታሪክ ክምዘነሉ ዝኽእል ባይታ ኣይፈጠርናን። ሕጂ ከምኡ ስለ ዝኾነ ሕጂ ኣብቲ ታሪክ ዘለና ረኣያ ንባዕሉ ሕጂ ይኸፋፍለና እዩ። ምክንያቱ ሚዛንና ነንወይኑ ስለ ዝኾነ ሕጂ ሓደ ክንሰማምዓሉ ዝግባአና ሕጂ እዚ ዝበልኮ እዩ። ንዕኡ ክንመዘለሉ ንኽእል ባይታ ክንፈጥር ኣለና። ንሱ እውን ናይ ፍትሒ ሕቶ እዩ። ፍትሒ ብኤርትራ ክረጋግፅ ስለ ዘይከኣለ ሲ ንታሪክና እውን ብፍትሓዊ ኣካይዳ ወይ ከዓ ብፍትሓዊ መገዲ ክንመዝኖ እኮ ይከኣልና። ግን ካብኡ ተበጊሽና እንታይ ንገብር ሕጂ ነናሃና ርእቶ ስለ ንቐምጥ ሕጂ እቲ ነናሃና ርእቶ ከዓ ይፈላለየና እዩ። ሕጂ እቲ ጀባን ሻዕብያን ዝብል ንባዕሉ ዓብዪ ጋጋ ኣሎ ንባዕሉ ተመክሮና ዝተፈላለየ ዋላ ትኾነ ሓደ ዓይነት እዩ ተመክሮ ናይ ሰውራ ተመክሮ ፍሉሉይ ነርዎ ዶ ኦፍኮርስ የስ ግን ሰውራ ሰውራ እዩ ብዙሕ ተኣሽሙ ኣለዎ ማለት እዩ። ስለዚ ምስ ኩሉ እንታታቱ ምስ ኩሉ ገሊኡ እቲ ህዝቢ ተቃሊሱ ተዓዊት እዩ ማለት እዩ። ስለዚ እሱ መደምደምታ ንግበረሉ ሕጂ ድሕርና ፅነት ዝኾነ ከዓ ትጉዕዞ ንፈልጦ ኢና ማለት እዩ። ስለዚ ብዛዕባኡ ሕጂ ክንምድረልኩም ኣይኮንኩን ማለት እዩ። ሕጂ እንታይ እየ ደኣ ክብል ደል ዘለኹ ናብዚ ዘለናዮ ኩነታት ክመፅእ ስለ ዘለኹ እየ ከምኡ ዝብል ስለ ድሕረ ባይታና ግን ንሱ እዩ ማለት እዩ። ስለዚ እንታይ ማለት እዩ ድሕሪ ናፅነት ዝነበረ ኩነታት ካብ 97 ዘሎ ድሕሪኡ ዘሎ ኩነታት ገለ ሕጂ ንባዕሉ እቲ ዓብዪ ክልተ ደንበታት ዝነበረ ጀባን ሻዕብያን ዝብል ዝነበረ ሕጂ ንባዕሉ ክተሓወስ ጀሚሩ ካብ ህዝባዊ ግንባሩ እንዳወፀ ካብ ጀብሃ እውን ማለት እዩ ሕጂ ደንበ ተቃውሞ ዝበሃል ወይ ከዓ ደንበ ፍትሒ ዝበሃል ሓደ ደንበ ደንበ ምልኪ ወይ ከዓ ህግደፍ ዝብል ከዓ ካልእ ተፈጢሩ ማለት እዩ። ሕጂ ኣብቲ ታሪክ ተኸይድና ክንዛረብ ንኽእል ኢና፣ ግን ብሓፈሽኡ ንርአዩ ከምኡ ገርና ከምኡ ገርና ነቐምጠሙኒ ሕጂ ህዝባዊ ግንባር ዝነበረን ጀብሃ ዝነበረን እውን ሓደ ውድብ ሰሪሑ ክቃለት ጀሚሩ ገለ ብዙሕ ሕጂ ምትሕውዋስ ነይሩ ማለት እዩ። ብካልእ ኣዘራርባ ማለት እዩ ሕጂ ስለዚ እንታይ ኢና ንብሎ ደንበ ፍትሒ ደንበ ምልኪ ተባሂሉ ማለት እዩ። ግን እቲ ደንበ ፍትሒ ሕጂ ብዙሕ ዓይነት እዩ። ብዙሕ ውድባት ብዙሕ ማሕበራት ኣለዎ ገለ ማለት እዩ። ሓፈሻዊ ኣዘራርባ እዩ። እቲ ደንበ ምልኪ ጥርኑፍ እዩ፣ ህግደፍ እዩ፣ ህግደፍ እዩ ዘማእክሎ። ስለዚ ዝኾነ ማሕበር ይሃሉ ገለህም ኣብ ትሕቲ ሓደ ጥርኑፍ እዩ ሃገር ዝሓዘ ዲፕሎማሲ ከም መሳርሒ ክጥቀም ዝኽእል ካልእ ብዙሕ ነገር ዘለዎ ጥርኑፍ እዩ። ክእዝ ዝኽእል ወታደር ዘለዎ ዓፈና ክገብር ዝኽእል ገለ ማለት እዩ። ሕጂ ባህሪኡ ሕጂ ረእይዎ ማለት እዩ። እቲ ደንበ ፍትሒ ዝበሃል ግን ፋሕ ዝበለ እዩ። ግን ኣብ ሓደ ከም ደንበ ክትሓስቦ ትኽእል ኢኻ ማለት እዩ። ሕጂ ንዲሞክራሲ ቃልሲ በየና እዩ ሕጂ ኣብ ኤርትራ ዘሎ ኩነታት። ስለዚ ስርዓት ከመይ ገሪኡ ዘልግስ ብሰላማዊ ዶ መገዲ ድዩ ብጎነፅ ድዩ ገለ ዝብል መዓት ኣብዚ ደንበ ተቃውሞ መዓት ከዛረበና ፀንሐ መዓት ነገር ዘለዎ ማለት እዩ። ትፈልጥዎ ኹም ታሪክ ነዊሒ ማለት እዩ። ሕጂ ኣብ ከምዚ ዓይነት ኩነታት እንዳሃለወ እዩ ሕጂ እዚ ናይ ኣብ ኢትዮጵያ ዘሎ ኩነታት ወይ ከዓ 218 ኣብ መንጎ ኤርትራን ኢትዮጵያን ኣብ ኢትዮጵያ ለውጥ ምስ መፀ ማለት እዩ ዓብዪ ናብ ስልጣን ምስ መፀ ኣብ መንጎ ኤርትራን ኢትዮጵያን ናይ ሰላም ውዕል ተባሂሉ እሳያስን ዓብዪን ዝገበርዎ ማለት እዩ ከምቲ ዓንቶ ክንዛረቦ ዝውዓልና እንታይ እቲ ነርቲ ስምምዕ ብኸመይ መገዲ እንታይ እዩ እዚ ኩሉ ሕጂ ኣይትረስዑ እየ ክብለኩም ደሊ እሱ ከም ዘለዎ ኮይኑ ማለት እዩ። ዝፍለጥ ነገር የለን ጥራይ ዘይኮነ ሲ ሰላም ንግበር ምስ ተባህለ ብቐጥታ እሳስታ ኢሉ ሕጂ ወያነ ጌም ኦቨር ኢሉ ሕጂ ሰላም ተቐቢሎ እውን ኣይበለን ማለት እዩ። ሕጂ ብቐጥታ እንታይ እዩ ማለት እዩ ሕጂ ኣብ መንጎ ኤርትራን ኢትዮጵያን ናይ ሰላም ውዕል ተፈሪሙ ክትብላይ ትኽእልን ኢኻ ማለት እዩ። ውዲት እዩ ነይሩ፣ ሽርሒ እዩ ነይሩ። እቲ ውዲትን ሽርሕን ከዓኒ ስር ዘለዎ እዩ። ሽዑት ተገብረ ኣይኮነን ቅድሚኡ ኣትሕጁ ሕጂ መን ዋንኡ ስለምንታይ ከመይ እዩ ሕጂ ሃገራዊ ረብሓና ኤርትራ ኣበየ ኣሎ ዝብል ሕቶ ናይ ሃገራዊ ረብሓና ኤርትራ ዝውክል ዝኾነ ሓይሊ ከዓ የለን ኣብቲ ጉዳይ እዚ ዝገብሩ ማለት እዩ። በቲ ንሶም ዝገብርዎ ግን ሃገራዊ ረብሓና ኤርትራ ኣብ ዕዳጋ ዝውዓለ ዝህሰ ዝትንከፍ እዩ ማለት እዩ። ሕጂ እሱ ምስ ኮነ ብዙሕ ንዛረብ ነርና ኢና ብዛዕባኡ ማለት እዩ።
ብዝኾነ ግን ኣብቲ ደንበ ተቃውሞ ምናልባት ብዙሕ ፍልሊ ኣይፈጠረን ከምኡ ምዃኑ ምናልባት በቃ ገለ ኣብ ኢትዮጵያ ተፈጢሩ ዘሎ ኩነታት ከም ፅቡቅ ነገር ገይሩ ዝወሰዶ ገለ ብዙሕ ነይሩ ክኸውን ይኽእል እዩ ግን ሩይ ዝኾነ ፍልሊ ኣይነበረ ሩይ ዝኾነ ፍልሊ ማዓሲ ዝመፅ ሕጂ እቲ ውድት ግብራዊ ክኸውን ስ ጀመረ እቲ ውድት ሕጂ እንታይ እዩ ነይሩ ዓብይን እሳሲን ተሰማሚዖም ኣንፃር ህዝቢ ትግራይ ስጉምቲ ክወስዱ እዩ ነይሩ ምክንያቱ እሳሲ እውን መጀመርያ ዝበሎ ንስ እዩ ሰላም ንግበር ምስ በሎሲ ወያነ ጌም ኦቨር ክብል ከሎ እንታይ እዩ ዝብል ነይሩ ማለት እዩ ዓብይ ሽዑ ወያነ ኣካል ናይ ኢትዮጵያ መንግስቲ እዩ ሽዑ ስለዚ ዓብይ ናይ ኢትዮጵያ መንግስቲ ወኪል ይኸምኡ ዝብል ዘሎ ስለዚ ሰላም ንግበር ክብለካ ከለኹ እኮ ከም መንግስቲ ከም ህዝቢ የኸምኡ ዝብለካ ዘለኹ ስለዚ እቲ ትብሎ ጌም ኦቨር ትብሎ ዘለካ ሓይሊሲ ኣካለይ እኮ እዩ ከመይ ጌርካ ምሳይ ሰላም እዳግበርካስ ምስ ትበኣስ ኣይትኽእልን ኢኻ ከም መንግስቲ ኢና ንብለካ ዘለና ኣይበለን ባይዳ ኢሉ ሕራይ ኢሉ ስለዚ ሕጂ ዓብይ ንባዕሉ ኣብቲ ውድት ነይሩ ማለት እዩ ስለዚ እዞም ሰባት እዚኣቶም ሕጂ ንክልተ ዓመት ካብኡን ላዕሊ ንውግእ ክዳለው ፀኒሖም ምስቶም መማክርቶም መሻርክቶም ነቲ ውዲት ዘሳሲ ዝነበሩ ናይ በዓል ኢማራት ካልእ ካልእ ኮይኖም ማለት እዮም መጨረሻ ሕጂ እቲ ውግእ ተጀሚሩ ማለት እዩ እቲ ውግእ ንሶም ከም ጀመርዎ ሕጂ ከማን ተሓቅታት ይወፅእ ኣለዉ ኒውዮርክ ታይምስ ዝውፅ ኣሎ ካልእ ማለት እዩ ኣነ ንሶም እኳ ንፈልጦ ነርና ኢና ሕጂ እታ ኩነታት ምስ ተጀመረት ኣብ ደንበ ተቃውሞ ሕጂ ምግዝዛዕ ጀሚሩ ማለት እዩ ሕጂ እቶም ህግደፍ ናይ ቅድም እውን ማለት እዮም እቶም ነቲ ስርዓት ኣነ እንታይ እዩ ዝብሎም ንሳቶም ህግደፍ ቅፅር ሓደ ዝብሎም እሳስ ህንትሸው ክብል ከሎሲ ኣፍንጮም ፀረር ዝብል እየ ዝብሎም ማለት እዩ ሕጂ ረአይዎ ማለት እዩ ሕጂ ደገፍቲ ናይ ህግደፍ እውን ኣይብሎም እ ምክንያቱ ድግፍዎ ነገር እውን የብሎምን እውነ የብሎምን በቃ መን ማለት ብጀካ ቁመና ናይ ሰና ቁመና የብሎምን ስለ ተንጠልጢሎም ዝነብሩ እዮም ስለዚ ቅድም እውን ይብል ነረ ንድሕር ምናልባት ኣስተባሂልኩም የሰሚዖም እንታንኩም እዚኦም ኮ ደገፍቲ ክትብሎ ኣይትክእል ድግፍዎ ነገር የለን ሃገር ከመይ ትኹን እንታይ ትኹን ከመይ ትመሓደር ብዛዕባኡ ብዛዕባ ምንም ሓሳብ የብሎምን እሳስ ዝበሎ እዮም ዝብሉ እሳስ ዝገብሮ እዮም ዝገብሩ ስለዚ ፅባሓን ኮ እሳስ ብድድ ኢሉ ዋ ንሕና ኮ ናፅነታ የለየና ኣካል ኢትዮጵያ ኢና ንድሕር ዳ ኢሉ ከጣቅዑሉ እዮም ይብል ነረ ከማይ እዮም ከዓ ገይሮም እሳስ ብድድ ኢሉ ኣነ ኮ ጉዳይ ኢትዮጵያ ጎደሰኒ እዩ ስለዚ ንኢትዮጵያ ሂወት እንተይ ክህብ እየ ምስ በለ ሕጂ ውግእ ምስ ወልዐ ሰራዊት ሰዲዱ ኣብ ኢትዮጵያ ምስ ሰደደ ማለት እዩ እንታይ ክብሉ ጀሚሮም ተደሚርና ክብሉ ጀሚሮም ተደሚርና ምስ ኣምሓራ ተደሚርና ኣምሓራ እዮም በቃ ኣዝማድና በቃ ኣሕዋትና ምስ ኣምሓራ ተደሚርና ክብሉ ልክዕ እታ ዝበልና ከምታ ዝበለ ከምኣ ምስ በላኹም ኢሎም ሕጂ እዚኦም ሕጂ እቶም ህግደፍ ቅፅሪ ሓደ ዝብሎም እዮም ማለት እዩ ስለዚስ ደገፍቲ እውን ክትብሎም ኣይትኽእል ኒኻም ዝበልክዎ ማለት እዮም ስለዚ እዚኦም ሕጂ እቶም ዝነበሩ ንሶም እዮም ተደጊፍና ክብሉ ተደሚርና ክብሉ ዝውዕሉ ዘለዉ ማለት እዮም እዚ ኩነታት ምስተፈጥረ ግን ኣብ ደንበ ተቃውሞ እንታይ ፈጢሩ ይመስለኩም መሰረታዊ ሕቶ ፋንዳመንታል ሕቶ ተላዒሉ ሕቶ መሪሕነት ተላዒሉ እዛ ኩነታት ምስተፈጥረ እሳያስ ከዓኒ ንህዝብን ሃገረ ኤርትራ ሕጁ ኣብዚ ውግእ ምስ ኣተወ ሕቶ መሪሕነት እዩ ተላዒሉ ሕጂ ነዚ ጉዳይ እዚ እንታይ ሲ ብኸመይ ትርዮ ስለዚ ሕጂ ኣብ ደንበ ተቃውሞ እንታይ ፈጢሩ እቲ መሪሕነት ዝበሃል ኣብ ደንበ ተቃውሞ ውድብ ይመርሐ ዝብል ማሕበር ይመርሐ ዝብል ሕጂ ተፈቲኑ ሕጂ ብዛዕባ ምክንያቱ ሃንደበት እዩ ነይሩ እሳስ ታይ ይገብር ኣሎ ህዝቢ ኤርትራ ይፈልጥኒ ስለዚ ወታደራ ናይ ኢትዮጵያ ብኤርትራ ኮይዶም ወረር ወረር ምስ በሉ በቃ መሬት ባሕሪ ፅርጋታ ናይ ኤርትራ ወታደራ ናይ ኢትዮጵያ ክጥቀምሉ ምስ ጀመሩ ወታደራ ናይ ኤርትራ ኣብ ትግራይ ምስ ኣተው ዝኩሉ ምኮነ ማለት ህዝቢ ኤርትራ ሕጂ ዝፈልጦ ነገር ኣይነበሩን በቃ ታሽሙ እዩ ኮይኑ ማለት እዩ ሕጂ ኣብ ነውፅ ከሎ ህዝቢ ኤርትራ ማለት እዩ እዚ ደንበ ተቃውሞ እንታይ ግበር ኣሎ እንታይ ይኸውን ኣሎ ንህዝቢ ኤርትራ መልእኽቲ ከማን ክሕልፍ ኣይከኣለን ግደፎ እሞ ኤርትራ ከምኡ ክትኣትየ ብላን ኢሉ ክምጉት እሞ ኣንፃር ስርዓት እሳያስ ወስታ ክገብር ይትረፍሲ እንታይ እዩ ዝግበር ዘሎ ከማንሲ ንህዝቢ ኤርትራ መልእኽቲ ከመሓላልፍ ከማን ኣይክእልን ሓበሬታ ከም ክብል ኣይከኣለን ብኣንፃሩ ተኣኪቡ ብዛዕባ እዚ ጉዳይ እዚ ኣይንዛረብ ኢሉ ኣይንዛረብ እዋዕ ኣብ ኤርትራ ፍትሕ ከምፅ ትቃለስ ንድሕር ድኣ ነርካ ድኣ እሞ ህዝቢ ኤርትራ ከምዚ ዓይነ ነውፅ ካ እትከሎ ብዛዕባ እዚ ጉዳይ እዚ ኣይንዛርብ ብዛዕባ እንታይ ጉዳይ ክትዛርብ
ሕጂ ታንፋህበይ ገጻ ትኸይድ ተግራጺሞም እንዲም ሕጂ ዓበይቲ ኸሸንፍ ዋላ ወያነ ኸሸንፍ ዓበይ ትኸይድ ክትፅበዩ ማለት እዮም ኣይንዛረብ ኢሎም ምሒ ኢሎም ጥሒ ኢሎም እነግረኩም ኣለኹ እዚ ንዓይ ሕጂ ሕቶ መሪሕነት እዩ ስለዚ ሕቶ መሪሕነት መራሕቲ ፈይል ገይሮም ኣክንዲ ነውፂ ምስ ተፈጥረ ቀውጢ ግዜ ምስ ተፈጥረ ንቕድሚት ወፂኦም ህዝቢ ዘረጋግኡ ህዝቢ ዝመርሑ ንድሕሪት ክሃድሙ እዮም ተራእዩ ስለዚ ኣብኡ ተወዲኡ ማለት እዩ እዚኦም ሕጂ ንፍትሒ ክቃሎስ ገለብለ ኣይትፀበይዎም ረስሕዎም ሕጂ ማለት እዩ ሓደ ክነግረኩም ማለት እዩ ካልኣይ ካብኡ ሕልፍ ዝበለ ከዓ ማለት እዩ ኖ ገሊኦም ከዓ እንታክብሉ ጀሚሮም ሕጂ በቃ ኤርትራ ኢዳ ክትእቱ ገሊኦም ኣይኣታትን ተጠሊዑ እሳስ የገድሰኒ ኢደይ ክእትወሊአ ንኢትዮጵያ ህወተይ ክህብየ ዝኩሉ ዝበሎ ማለት እዩ ኣዲስ ኣበባ ከይዱ ገለገለ ክደጉመ ከባይደልኒ ሓደ ህዝቢ ኢና ኣይከሰርናን ዶ ገለመለገለ መግደፍዎ ድሓን ተጠሊዑ ኣነ ምእንቲ ኢትዮጵያ ህወተይ ክኸፍል እየ ኢሉ ወተሃደራቱ ሰሪዑ ኣብ ኢትዮጵያ ኣትኡ እንከሎ ኣያተውን ክብሉ ይደልዩ ሓሳብ ንሓንሳብ ኢዱ ክእቱ መሰል ኣለዎ ዚ ዓይነቱ ንሓንሳብ እንታይ ከዘይብሉ ማለት እዩ ሕጂ ብግብሪ ነቲ ኣብ ትግራይ ዝተወስደ ስጉምቲ ትኽክል እዩ ኢሎም ዝተቐበሉ ልክዕ ነቲ ናይ እሳስ መደብ ንዕኡ ርዒሞም ንዕኡ ተቐበሉ ኣብ ጎኑ ተሰለፉ ኣብ ደንበ ተቃውሞ ኣለና ንፍትሕን ቃለስ ኢና ክብሉ ፀንሑ ብሕልፊ ምስቲ ስርዓት ዝነበሩ ሞ ነቲ ስርዓት ገደፈኹም ታዓንተወ ዝበልኩኹም ካብ ህዝባ ግባር ወፂኦም እውን ኣብ ደንበ ፍትሒ ተጠርፉ ወይ ከዓ ኣብኡ ኣብ ደንቢ ፍትሒ ኣለና ንፍትሒ ኣለናን ቃለስ ኢና ዝበሉ ሓይልታት ነይሮም እዮም ማለት እዩ ዋላ ምስ ናይ ተጋድሊ ሓድነት ኤርትራ ኮይኖም እውን ውድብ ገለ መሓር ዝገበሩ ማለት እዩ ከምኡ እዩ ተሓውሽ ነሩ ምሽለኩም ሕጂ ኣብኡ ዝፀንሑ ማለት እዮም ግን ምስቲ ስርዓት ዝነበሩ ካብቲ ስርዓት ኣልጊስና ኢና ክብሉ ዝፀንሑ ማለት እዮም ተጠሊዖም ነቲ በቃ ተወስደ ስጉምትታት ኤርትራ ኣብኡ ኢዳ ምእታዋ በቃ ከም ፅቡቅ ነገር ገይሮም ርዒሞም ንዕኡ በቃ ብዛዕባኡ ክዛረቡ ንዑ ታሽ ክምግቱ ውዕሉ ጀሚሮም ማለት እዩ ወለክዕ እዚ ኸ እንታይ ደኣ ፍትሒ ንፍትሒ ዝቃለሲ ሓደ ልዕላውነት ዘለዎ ህዝቢ ልዕላውነት ማለት ክልተ ነገር እዩ ሓደ ኣይተሓዝለ እንዳራኒ ይዕልኩም ሓውለይቶ ሓደ ሰዓት ሓሊፋ ገብዳልካ ሓደ ልዕላውነት ክትብል ከለካ ክልተ ነገር እዩ መሰል እዩ ግዴታ እውን ስለዚ ሲ ናይ ካልኦት ልዕላውነት ኣይትግህስን ኢኻ ስለዚ ሕጂ ሰራዊት ኤርትራ ወይ ከዓ ናይ ኤርትራ ሰራዊት ኣብ ትግራይ ከይዱ ዓመፅ ክገብር ከሎ እዚ ፅቡቅ እዩ ኢሉ ዝኣምን ዓመፅ ምክያድ እዚ ንፍትሒ ዝቃለስ ኣይኮነን ማለት እዩ ብሓፂሩ ግን ነቲ መደባት ናይ እሳስ ተቐቢሉ ንዑ ከተግብር ዝውዕል ሓደ ኣካል ኣሎ እዚ ሕጂ ህግደፍ ቁፅረልተ ዝበልኮ እዩ ሕጂ ህግደፍ እዩ ካልእ የብሉ የማን ፀጋሚ የብሉ ምክንያቱ ንተፈለየ ምክንያት ንህግደፍ ይድግፍ ኣሎ ግን ህግደፍ ይድግፍ ማለት እዩ ብሰዓት እዚ እቲ ሳልሳይ ዝበልኮ ህግደፍ ሰለስተ ዝበልኮ ከዓኒ ኣለው ብዙሕ ውሓዱ በቃ ዝተገብረ ውግእ ናይ ትግርኛ ተዛረብቲ ውግእ እዩ ስለዚ ፅቡቅ ዝብሉ ናይ ክርስትያን ውግእ እዩ ፅቡቅ ዝብሉ በቲ ካልእ ኣዘራርባ ከዓኒ ዋላ እሳስ በዚ ዝኸዶ ዘሎ መቸም እሳስ በዛ ሕጂ ዘለዋ ንኤርትራ ቁርበት ኣትሪፉ ጥራሓ ትሪፉ ህዝቢ ዘይብላ ትሪፉ ንኢትዮጵያ ክረክባን ድዩ በዛ ዝኸይድ ዘሎ ንሕራ ረኪብዋ እሱ እውን ፅቡቅ እዩ ንዓና ኢሎም ዝኣምኑ ከ ኣለው ማለት እዮም እዞም ከምኡ ኢሎም ዝሓስቡ ሕጂ ካብ እቲ ፖለቲካ ሃገርነት ዝበሃል ሕጂ ሕጋውን ፖለቲካውን ዝምድና እዩ ካብ ሕጋውን ፖለቲካውን ዝምድና ማሕበራዊ ዝምድና ዝያዳ ዘገድሶም ስለዚ ከምኡ እንተኾነ ዝያዳ ተረባሕቲ ኢና ኢሎም ዝኣምኑ ነቲ መደባት ናይ እሳያስ ዝረዓሙ ከዓ ሓይልታት ኣለው እዚኦም ከዓ ህግደፍ ቁፅር ሰለስተ እዩ ዝብሎም ስለዚ እዞም ሰለስተ ሓይልታት እዚኣቶም ሕጂ ሓደ እዮም ሕጂ ኣብ ደንበ ፀይቂ ምክንያቱ ናይ እሳያስን ናይ ኣብይን ጉጅለ ፀይቂ እዩ ዝብሎ ኣብ ጉጅለ ፀይቂ ዝተሓወሱ ኣብ ደንበ ፍትሒ ዝነበሩ እዮም እዞም ክልተ ህግደፍ ንብሎም ዘለና ስለዚ ኩሎም ህግደፍ እዮም እዚኣቶም ማለት እዮም ዝተረፈ ንስኹምን ንሕናን ማለት እዩ ስለዚ እዚ ዓመፅ እዩ በደል እዩ ከምኡ ክኸውን ኣይግበኦን እዩ ህዝቢ ኤርትራ ከዓኒ ኣብዚ ኢዱ ክእቱ ኣይግባኣኒ ንዑ ዝምልከት ኣይኮነን ሃገረ ረብሓን ኤርትራ ዘሳጢሕ እዩ ስለዚ ልዕላውነትን ህላውን ቀፃልነትን ኤርትራ ክረጋገፅ ተኮይኑ
سرعات اساسن ابيين كسعر لو يلز امن اغوني فتحو قالسي حزب ايتوبيا دو زبلن ني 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 ربحه ناي ناي ارترا ربحه ناي تمصعات يهزاب ناي ايتوبيا ناي رومه هون ناي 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 تيغراي هون تمكالوت تمصعم زلون ابزا ساعات زي حدا مخناتو انصار حدا طلع يم زقالس زلو سلازي زي ناي قالس محازتيم سلازي قالسهم اوهيدم كاني انصار تم عمصخ قالس لو يلز امن ابز دنب تقومو نسخوم زلهمو خا اغجل للو مالتي سلازي حجي بهمو ندحر حجنايو حجي خنا تقندي كن استبلل زلنا ويكا ك مالسي كن سرحل زغبعنا اتيام هكدفي ابز دنب تقومو لنا ايلو مخزارو نحسمعمو رسعو هكدفي بقى هكدفي سلازي حجي نحنا ابينا خنا تفكر زلنا اتي ابز حجي نسخوم زلهمو نزيز امن سلازي ازم حيلتات زعتهم كسعر اللوم ايرتراغنا احنا تخوينا قجل الاساس كسعر اللو يلنا نعمل اوينا حيجيخنا تبكر زلنا سلازي نحنا ابايتا وريدنا خنك على سالنا حيلنا نتي تفتير زلو بايتا خنتك امال خنك الال لنا هاقرا وحيليخ فتر كغلال اللو سلازي السرعات زي سغيلو خيرا يكونا نعوز دفع حيليخ فتر اللو سلازي نعوز دفع حيلي هاقرا وحيلي ام مفتارينا حيجيخ نراب عرب زلنا تما قد نسعى سلازي صلا حزب ارترا اساس سرعتني حجي كن محازس سلا زلوه سلازي اساس نبين خيدا يكون مس محازس سلا زونه نزي او هايدا نسرعنا نتفطر زلو بايتها كنت قبل لنا انا زبل ماني يغني اللي يحاوليته اي تحازل لك وا لا لا اللي قال انا وردن اللي اللي فون دو بقى ده انت تروح يا اخو خا ثلاث سبت وعلك ثلاث يوم حتى حتى عندنا انصار انصار بلعت سب اسك هذا اسرا حصار حتى حتى انصار بلعت سب يورد عندك زي زنطر دلو هو قال له هذا الذي زي سرتات يا وجهك هو حصار بالك اوكي حصار يا حصار حتى ايش حصار انا ستاك لك دكتور نايب حكي عند هم كونس كم قديمه ويحللنا خمسه معك حسابنا تكب دعمي أفساد قبري دمغك دعمي أفساد حطونا تنتا اللو مثلك وش يرتراسي انتا يدقبر تسرعة بلعات سوات كطف عند حرداليو مجمريات ألمة إذا كاي ألمة كايدينة تم بلعات سوات دفو لكعتي وش يدقبر سي عبد دقاء نريو لنا نو مهورات إيرتراوي أنجل ملسي بزحات تنقاس قاسو دليت بتعخ الرأي كله مرببات هلو نابنت مرببات هلو تقوون بر نابنت تقبر عن ديتين وكنتناي تقبر عن نابن دو حتتنا تاخ أخونك وردن لي ما حسابك حتت حتو كويد حد له تنتنا تقبر عن لغا حتو حسر عبلك حتو انت حاونا وردلنا انا حتت لنا حتت سمعت انا تايك شجر هاي شجر كان حتت قلت فطره انت بعد شغلك وردلك دور انت اخا تاخ هونك كحت دي بري جا حجه ثاني هم سلام عليك يا حتت وردل لي مو حتت مو وردل لي كحتت حتت انت حتت كل شيء اوفسايد قبرن قتل سمعك الله سوري دكتور جبري سمعك الله قتل حالي يا حجي نابنت هو نابنت حجي اذا مربب تي في تبهال نحري يا خونكا سيلي ناتاتكم اسنيا كنت قالات اسنيا غسغسات جبريا تي نعاد كايدان فوتون دينا تصبو غيرنا هكدف زنبسب دي حجي زياتن دي اذا كان دي المرببات شي نتي يفلت من سيكون قال قال سبع ديفولتو بتقنچيل اند قربو غسغسات جبران لو مو بزعبا دي ان سي انتاير ايتها زيات انا تحت يغني لي اوكي اجي باستينو حتها غرب باستينو حتى غرب اوكي سمع الله غدي سلام سلام محواك سمع الله غدي تسمع لها قتل اوكي اوكي ثانك يو انا لي
ዶክተር ታንክ ዩ ማለት ግዚያ ማና አስተምሮ ከተዱ ግዚያ ነፋ አቢ ነገሪ ሶ ታንክ ዩ አንሌ ብዙሕ ግዜ ወንካ ፈለካይና እ ከማሃ ብአፍልጦ ምንም ዓይነት እንተና ህብረተሰብ ከናቃቁሑን ውጋሶም ከማሃ ይብዙሑ ታንክ ዩ አንሌ ካል እንታይ ክብለል ያኔ እዚ ሕብረተሰብ ንሕና ኣብዚ ኩናት ነዊሕ ዓመታት ዝተጎዳእና ሕብረተሰብ ኢና እስቲ ንሕጂ እውን ነቲ ኩናት ዘተባብዕ ሕብረተሰብ ብብዙሕ ትርኦ እያ ምስ ስርዓት ወጊኑ ክንብሎ ንኽእል ኢና ከምቲ ዓንተ ወይ እውን ኣብ መግለፂኻ ትንትኖ ዝነበርካ ኣዳማይ ካልሒ ሳልሳ ኢልካ ነርካ ዋላ ነቲ ስርዓት ዝኮነነ ሰብ ሎሚ መርገፅ ናይቲ ስርዓት ክድግፍ ትርኦ እያኻ ሕጂ ኣነ ግን ንዚ ዝወርብ ዘሎ ሓሰረ መከራሲ ሓታትነት ኣብ መንጎቲ ህዝብን ኣብ መንጎቲ ስርዓትን ክንፈላለዮ ዘፀገመና ሰባት ኣለና ፅባሕ ንጎ እውን ብንሕና ንኸዶ ኣካይዳ ዝመፅእ ለውጢ ነቲ ንሕና ዋጋ ንኸፍሎ ዝዕቅብ ሕብረተሰብ ኣሎ ኢልካ ተኣምን ዶ ልክዕ በዚ ደገ ንኸዶ ዘለና ኣካይዳ ኣብ ውሽጢ እውን ፅልዋ ኣለዎ ብዝተፈላለየ መልክዕ ንሪኦ ኢና ሕጂ ዝፅልዋ እዚ እቲ ሕብረተሰብ እንተደኣ ነዚ ነቲ ስርዓት ዝኸዶ ኣካይዳ ዝድግፍ ሕብረተሰብ ተወዲቦ ክሰርሕ ርኢ ከዓ ምናልባት ስኻ ተውፅኦ ወይ ስኻ ትኸፍሎ ዋጋ ዝዕቅብ ሕብረተሰብ ኣሎ ኢልካ ተኣምን ዲኻ ቅድሚ ሕጂ እውን ምናልባት ንናፅነት ዝተኸፍለ ዋጋ ናፅነት ክዕቅብ ዘይተኸኣለ ሕብረተሰብ ስለዝተፈጥረ እዩ ብደረጃ ዝወሪድና ዝብል እምነት ኣለና ገለ ተቃወምቲ እውን ኮንፊዝ ኣትወካ እዩ ዝሓለፈ ከምዚ ዓይነት ሽግር እንድሕር ተፈጢሩ ሕጂ ንፈጥሮ ዋጋ ንኸፍሎ እውን ፅባሕ ንጎ ንከምዚ ዓይነት ደረጃ ኢሉ ዋጋ ዘይተባባዕ ሰብ ኣሎ ሕጂ እዚ ከመይ ኢኻ ትሪኦ ዋላ እቲ ስርዓት ኣብዚ ዝተፈላለየ መድረካት ብፍላይ ኣብዚ ዝምድና ናይ ኢትዮጵያ ና ኤርትራ ዝተካየደ ኩነታት ብዙሕ ጨምለቕሎ ዘረባ ሰሚዑ እውን ስቕ ዝበለ ሰብ ኣሎ ንዚ እውን ናቱ መግለፂ ክትህቦ እንድሕር ክኢልካ ስቕ ዝበለ እዩ ዜሮ ዜሮ ኣብቲ ሚዛን ክትቦ ከለካ ደጋፊ ናይቲ ስርዓት ኢልካ እውን ክትገልፆ ዘተባብዓካ ነገር ኣሎ ሕጂ ንዚ ብከመይ ኢካ ትሪኦ ኣነ ኣብ መንጎት ስርዓትን ኣብ መንጎት ህዝብን ዘሎ ሓራይ ሓውለይቲ ጉዳይ ክንቀጣቃለ ሓውለይቲ ሓወል ኣብ መንጎት ህዝብን ስርዓትን እንተ ደኣ ከምዚ ተማላሊኡ ንዝሕማቅ ነገር ዝድግፍ ሕብረተሰብ ሃሊ ኮይኑ ንመን ኢካ ተሓላፍነት ተሰኩሞ ንመን ኢካ ክትቃለሶ ዝግባእ ከምዚ ኢሳያስ ውልቀ ሰብ እሞ ሃገርን ህዝብን ክዕኑ ሓይሊ ይነበሮን ስለዚ ናትና ይትሽግር ኢልና ንኣምን ሰባት ኣለና እሞ ንዚኣ ከመይ ኢካ ትሪያ ድሓን ኣብታናትካ ከም ሰብ ኣብቲ ትህቦ መግለፂ ገለ ነቐፌታ ወይ ከዓ ርእቶ ኣለኒ እሞ ድሓን ዋላ ተመሊሰ ክብላ ምናልባት ሓውለይተ ምኳ ምስሊ ኖራይ ሕጂ ሰለስተይትን ናይ መጨረሻን ኤረወለሎ ሕተቲ ሰለስተ ኮናልካ ዓር ተወዲኡ ኤረወለሎ ሕተቲ እሺ ይስማዕልክዶ ኣደ ሓደ ስፈዝበርሎ ስምዕ ኣለኹ መጀመርያ ሰላም ዶክተር ገብረ ባድሓን መፅኻ ይቀኒልና ንግዜኻ ንኣስተምሮካ ከዓ ከም ትሩ ሕቶይሲ ኣብዚ ሕጂ ዘለናዮ ኩነታት ኣብ ንህግደፍ ወይ ከዓ ንጉጅለ እስያስ ንምእላይ ኣብ ንገብሮ ናይ ግድን ድኡ ብዙሕነትና ክንፀባርቕ ወላ ብሓሳብ ዝተሰማምዐ ሓይሊ ክኣል ዩ ኣለዎ እዚ እንተኮይኑ ፅባሕ ምናልባት ኣብቲ ንብዙሕነትና ንምስልና ንህላውና ስጋኣት ከምፅእ ይኽእል እዩ እሱ ንከይከውን እንታይ ኢና ክነማልእ ዘለና እዚአ ንመስላት ንሕቶታት ይቀኒ ለ ንኪ ሕቶ ወዲአንን መልሲ ናባኻ ያ ዶክተር መልሲ ናባኻ ኦኬ እዚአን በዳሓት ሕተን ኩለን ስለዚ ትዕግዝቲ ክዓትት እየ ማለት እዩ
እታ ቀዳመይቲ ኣስማቶም እኳ ሓዝክዎን እንደ ተሓዙለይ እቶም ሓተቲ የቐኒለይ ንኩልኹም ብሓባር ማለት እዩ ሕጂ እታ ቀዳመይቲ ሕቶ እንታይ ብዛዕባ ብላክሜይል ፀለመ ማለት እዩ ስለዚ ስርዓት ሲ ሰባት ተኸጥፍእ ከሎሲ ፀለመይ እዩ መጀመርያ ዘምርሕ ድሓር ከዓ ናብ ምቕንፃል ቅፅል ማለት እዩ ስለዚ ሕጂ ብተመሳሳለ ኩነታት ከዓኒ ሕጂ ብዝደንብ ተቃውሞ ማለት ኣብዚ ደገ እውን ከምኡ ይረአ እዩ ፀለመታት ይረአ እሞ ዝተምሃሩ ንምሳሌ ምሁራት ገለ እንዳፀለምካ ሰብ ከምዘይሰምዖም ምግባር ይረአ እዩ ብሕልፊ ነቲ ኣብዚ ሕጂ ከምዚ ሕጂ ንዛርቦ ዘለና ዝተቐርፀ ካብኡ ድሓር ቁሩፅ ኣቢሎም ካብቲ ሓፈሻዊ ዘረባውፅኦም ማለት እዩ ካብቲ ኮንቴክስት ንብሎ ማለት እዩ ማለት እቲ ኩነት ዝኾነ ዘረባ ዝኾነ ተኣሽሙ ሲ ኩነት እንድሕር ድኣ ኣግም ዘአታካ ትርጉም ኣይህልዎን ትርጉም ይስእን ማለት እዩ ሕጂ ካብኡ ውፅኢ ከዓ ነታ ደሊዋ ነገር መታን ክትጥዕሞም ከምኡ ገይሮም ሕጂ ቅስቀሳ ዘካይዱ ብስሩዕ ከምኡ ዝገብሩ ኣለዉ ከምኡ መደባት ዘለዎም መርበባት ኣለዉ እሞኒ ከመይ ኢካ ትሪኦ ኣትብል ካሕቶ ማለት እያ ወል ፅቡቅ ኣለካ ምክንያቱ እቲ ስርዓት ማለት ካብ ቀደማት ሕጂ ማለት እዩ እቲ ዝጥቀመሉ ሜላታት እዩ ማለት ምናልባት ብደቂቑ ክኸይድ ኣይደልን ግን ካብ ቀደማት ሒዞም ዝገብርሉ ማለት እዩ ዝተፈላለየ ሜላታት ኣሎ ብከምኡ ፍሉጣት እዮም ማለት እዩ ሕጂ ሓደ ክተጥፈ ንሕደሊካ ከም ዝበልካዮ ሕጂ ብዛዕባኡ ሕጂ ፀለመ ድሓር ካብ ህዝቢ ከም ትንፅሎ ይንፀል ድሓር ማሲ እቲ ስጉምታት ሕጂ ደረጃታት ክህልዎ ይኽእል እዩ ማለት እዩ ስለዚ ካብ ሕብረተሰብ ትንፅሎ ተደስክሎ ተኣልዮ ብብዙሕ ነገር ማለት እዩ ስለዚ ብከምኡ ፍሉጣት እዮም ስለዚ ክሳብ ሕጂ ማለት ብከምዚ ዝጠፍኡ ክንደይ ይኮኑ ንሕልኩም ማለት ክፅናዕ ዝግብኦ ክፍተሽ ዝግብኦ ሓደ ድሕሪ እዚ ስርዓት ምካዱ ግዜናን ጉልበትናን ዓቕምናን ክነጥፋሉ ዝግባኣና ንስ እዩ ብዛዕባ እዚ ክንፍትሽ ክንክእል ኣለና ማለት እዩ ፍትሒ እንድሕር ድኣ ክነረጋግፅ ኮይና ናይ ታሪክ ፍትሒ እውን ማለት እዚ ኩሉ እዚ ኣብ ወፅዓ ኣብ ሰባት ብዘይ ኣግባብ ብከምዚ መገዲ ዝጠፍኡ ዝሓቀቑ ኤርትራውያን እሶም ፍትሒ ስለ ዘድልዮም እንታይ ኮይኑ እንታይ ተገይሩ እውን ክፍተሽ ዝግበ እዩ ማለት እዩ ግን እቲ ስርዓት ብመደብ ዝሰርሓሉ መዓት ሃብቲ ዘፍስሰሉ እዩ እዚ ዝበልካዮ ማለት እዩ ሕጂ ብዝደገ ገንዘብ እናተኸፍሎም ከምዚ ዓይነት መናውራታት ዝፈጥሩ ኣብቲ ሕብረተሰብ በቃ ከምዚ ዓይነት ነውፅታት ከምዚ ዓይነት ዘየለ ነገር እናፈጠሩ ዕግርግር ዝፈጥሩ ትካላት ውልቀ ሰባት ብዙሓት እዮም ብመደብ ገንዘብ እንዳተኸፍሎም ማለት እዩ ህግደፍ ዝኸፍሎም ስርዓት በቃ ከምዚ ዝበልካዮ ኣብዚ ደንቢ ተቃውሞ ንድሕር ዘረባ እንድሕር ኣሎ ኮይና ነታ ዘረባ ውፅኢካ ደየላ መልክዓት ሒዝካ ኣብ ትናቶም እቲ ህዝቢ ዝምግቡ ዲስቶርት ዝገብሩ ገለ መዓት እዮም ሕጂ እቲ ቴክኖሎጂ ዝፈጠሮ ነገር እዩ ኦፍኮርስ ምሱ ኣግምት ክንእት ኣለና ግን ብከመይ እዮም ንሰም ጥቀምሉ ኣድማዕ ብዝኾነ መገዲ ብከመይ ይጥቀምሉ ንዝብል ሕተ ግን ሓደ ብልጭ ኣለዎም ንሳቶም ምክንያቱ ንሳቶም ሕጂ ከም ዝበልኩ ዓንተቦ እኩባት እዮም ኦርጋናይዝ ድዮም ሓደ እዩ ዝውማለት ዘዋፍሮም ህግደፍ እዩ ዘዋፍሮም ስለዚ ኩሎም ሕጂ ንሓንቲ ጉዳይ እንድሕር ድኣኒ ትእዛዝ ተመሓላለፋ ወይ ከዓ ሓንቲ ነገር ትገበር እንድሕር ድላ ኩሎም እዮም ዝነጥፉ ሕጂ እንድሕር ሪኢኹም ኣብዚ ደንበ ተቃውሞ ኣድማዕ ስራሕ ዝሰርሑ ዝብልዎም ትካላት ናይ ዩቱብ ድዩ ፌስቡክ ድዩ ገለ ሕጂ በቃ ብመደብ ተወዳዲቦም መፂኦም ናብ ዩቱብ ይኹን ናብ ፌስቡክ በቃ መዓት ይፅሕፉ በቃ እዚ ፀገም ኣለዉ እዚ በቃ ታይ ስም ዝገብር ዘይኮነ ነገር ማለት እዩ ሕጂ
እቲ ዩቱብ ይኹን እቲ ፌስቡክ ከዓኒ በቃ መዓት ብሓደ ግዜ ብዛዕባ ሓደ ጉዳይ ብዛዕባ ሓደ ሰብ ብዛዕባ ሓደ ትካል መዓት ስለ ዝመፆ ብሓደ ግዜ እንታይ ይገብር ማለት እዩ ዋላ ይፅንዕዎን እዮም ከማን በቃ እሞዚ ፀገም ኣለዎ ኢሎም ሕጂ ዓፅዎ ማለት እዮም ዩቱብ ካ ዓፅሁልካ ወይ ከዓኒ ፌስቡክ ካ ዓፅሁልካ ሕጂ ካብ ኤር ናትካ ካብ ተኣሽሙ የብክሩኻ ማለት እዩ እዚ ሕጂ ብመደብ ዝሰርሕሉ እዩ ብመደብ በቃ ብመደብ ዝሰርሕሉ እዩ ኮነ ኢሎም በቃ ብመደብ ዝሰርሕሉ እዩ ሕጂ ዝሶም ጥርንፋ ስለ ዝኾነ እዚ ሕጂ ኣድማዕ ስራዕ ይሰርሑ ሕጂ ደንበ ተቃውሞ ወይ ከ ድማ መፍትሒ ከምኡ ክገብር ይኽእል ንሕልካ ኖ ጥርንፋት ኣይኮንና ካብ ሓደ በቃ ትእዛዝ ወይ ካብ ሓደ መምርሒ ወሲድና ንሰርሕ ኣይኮንና ፋሕ ዝበልና ኢና ሕጂ ፋሕ ስለ ዝበልና ከዓኒ ነንድበይንና ከዓ ፈልዮም ከዓ የጥቅዑና ማለት እዩ ሎሚ ንዓኻ ከምኡ ግብሩካ ተሓደ ፅባሕ ከምኡ እናገብሩ ማለት እዮም ስለዚ ሕጂ እዚ ክእለ ዝከኣል እቲ ቴክኖሎጂ ዋላ ሓንቲ ክገብሮ ይትኽእልን ኢኻ ካብ ዓቕምኻ ካብ ቁፅፅርና ወፃኢ እዩ ግን ኦርጋናይዝ ኮይንና ንሕና ከዓኒ ዋላ እቲ ናይ ሚድያ ትካላት ከማንሲ ዝኾነ ስም ዓልዎ ብሓቢሩ እንተዝሰርሕ ንሱ እውን ከምዚ ከምኡ ክበሃል ከሎ ሕጂ ብውሕዱ ሲ ነብሱ ክከላኸለሉ ዝኽእል ባይታ እውን ክፈጥር ይኽእል እዩ ማለት እዩ እምበር ፅቡቅ ኣለኻ ዝሰርሕሉ መደብ እዩ ብገንዘብና እዩ ኸማ ገንዘብና ንሕና ስድራና ጀወ ሕጆም ካባና ዝወስድዎ ካባና ብዝወስድዎ ዶላር እንዳኸፈሉ ኣብዚ ምሳና ዝነብሩ ማለት እዮም ተሰዲዶም ዝነብሩ መዓት ወይ ጦታት መዓት ተኣሽሙ ኣለዎ እሱ ዝስርሖም ካልእ ስርዓት ዘይብሎ ስለዚ እዚ ሕጂ ሓደ እቲ ስርዓት ዝቃለሰሉ ባይታ እዩ ንክንታይ ማለት እዩ ሕጂ እቲ ሕብረተሰብ ትኽክል ዝኾነ ሓበሬታ ከይበፅሖ ትኽክል ዝኾነ ትምህርቲ ከይበፅሖ ምክንያቱ ናይዚ ስርዓት መገዲ ኣደንቁርካ ምግዛእ እዩ ምክንያቱ ዝደንቆረ ህዝቢ እንድሕር ኣሎ እቲ ስርዓት እኮ ዝዕወት እኮኒ በቃ እዚ ኣብቲ ጉዳይ እቲ ጓና ዝኾነ ኣብ ጉዳይ ጓና ዝኾነ ሕብረተሰብ እንድሕር ኣሎ እዩ ጉዳይካ ጓና እንድሕር ኮንካ ንድሕር ዘይትፈልጥ ኮንካ ኣብ ከምኡ እዩ ሕጂ ከምዚ ዓይነት ስርዓታት ኣብ ከምኡ እዮም ዝዕወቱ ማለት እዩ ስለዚ ሕጂ እሳ ምዃና ስለ ዝፈልጥ ከዓኒ ብከምኡ እንዳዋፈረ ሕጂ ከምኡ ዝሰርሕ ማለት እዩ ስለዚ ሕጂ ክንቃለሶ ኮይና ጥርናፍ እየ ክንፈጥር ኣለና እቲ ተወዲብካ ምቅላስ ብሓደ ናይ መቃለስ ባይታ ንፍጠር ንብሎ ሕጂ ነዚ ሕጂ ሓጋዝ ንኾነ ማለት እዩ ንሱ ስለ ዝኾነ እዩ ሕጂ ከምኡ እምበር ብላክ ሜይልን ሓደ ካብቲ ዝጥቀምሉ መሳርሒ እዩ ማለት እዩ ስለዚ ንሱ እዮም ከዓ ዝገብሩ ዘለዉ ፅቡቅ ኣለካ ክንቃለሶ ኣለና ማለት እዩ ተስፋ ከይቆርና ክንቃለሶ ኣለና ግን ጥርናፌን ተንፈጥር ካ ዝያዳ ከዓ ድማዓይ ብዝኾነ መንገዲ ክንቃለሶ ንኽእል ኢና እቲ ካልኣይ ዝሓተተ ኣገደስቲ ዝኾነ ሕቶታት መን ተሓታት ትብል እያ ማለት እዩ ሕጂ ኣገዳሲ ዝኾነ ነገር ይልዕሉ ሕጂ እቲ ስርዓት እዩ ማለት መንነት ናይ ስርዓት እሳያሲ ገሊፅናዮ ኢና ክንደይ ግዜ እውን ተገሊፁ እዩ ስለዚ ትቐንዲ ፀላኢ ህዝቢ ኤርትራ እሳያስን ስርዓትን ይልና ምክንያቱ ኩሉ እቲ ኩሉ ዝገብሮ ማለት እዩ ሕጂ እንደገና ከይደግመልኩም ነቲ ኩሉ ዝገብሮ እዚ ሕጂ ኣብዚ ሕጂ ኤርትራ በፂሓቶ ዘላ በፂሓ ዘላ ብሰንኪ እቲ ስርዓት እዩ ብሰንኪ እሳያስ እዩ እሳያስ ከምኡ እዩ እሳያስ ነግርና ይተጠሊዑ እኮ ኣነ በስ ኢትዮጵያዊ የልና ኮ ካብን ላዕሊ ታኽብለና ኣነ ጉዳይ ኢትዮጵያ እዩ ዘገድሰኒ ስለዚ ኢትዮጵያ ዝሰርሕ ንኢትዮጵያ ህወተይ ክብእኒ ኢሉ 30 ዓመት ብረታዊ ቃልስ ዘካየደ ህዝቢ በቃ ብዘይ ምክንያት ተፈላለዩና ነርና ኣይከሰርና ዶ ገለ ሕጂ ዚ ካብን ላዕሊ ክነግረካ ይኽእልኒ እሳያስ ናይ ኢትዮጵያ ሰላይ ምዃኑ ካብ መጀመርያ ካብ ጊሓት ኸምኡ እዩ ኩሉ ክንገልፆ ንኽእል ኢና ስለምንታይ ከመይ ተኣሽ ምዃኑ ማለት እዩ ሕጂ ብግብሪ ከዓ ኣነ ሕጂ ኣብኡ ምዃን እውን ኣየደልኒ ሕጂ ብዙሕ ግዜ ይሕተት እዩ ኣብ ግዜ ሰውራ ዝነበረ ኩነታት እንታይ እዩ ከመይ ነር ገለመለ ብዛዕቦ ክግለፅ ኣለዎ ገለ ኣነ ሕጂ ናተይ ርእቶ ክነግረኩም እሱ ይኮነን ሕጂ እሳያስ መግለፂ የድለካኒ ኣብ ቅድሚ ዓይንኻ ዝገበሮ እኹል እዩ እሳያስ ቀደም እንታይ ገብር ንረኸባን ምግላፅ ኣየድለካኒ እቲ ሕጂ ዝገብሮ ዘሎ ኣብ ቅድሚ ዓይንኻ ዝገበሮ ንዓኻ ሕጂ ዋላ መንእሰይ ንመንእሰያት መብዛሕትኡ ግዜ ሕጂ ዝሕተት እዩ ንዓኹም ነቶም መንእሰይ ዝበደለኩም ወይ ዝገበሮ ኣብ ቅድሚኹም ንዓኹም እኹል እዩ ካልእ የድለካኒ ካልእ መርትዖ ካልእ ኣፍልጦ ብዛዕሳያ ድለካኒ ኣንፃር እሳያስ ዝቃለስ ማለት እዩ ስለዚ ሕጂ እዚ ሲ ቁሉዕ ዝኾነ ነገራት ኢኖ ቁሉዕ መፅሓፍ እዩ እሳያስ እታ ፅቡቕቲ ነገር ከማኒ ከማያ ከማ ኢሉናይ ብዛዕባ ናይ ኢትዮጵያ ትምልከት ኢትዮጵያ ገድሰኒ ኢሉ ተወዲ እዩ ሕጂ ካልኦት እዮም ሕጂ ከምዝተኾነ ዶ ኖ ከምዚ ማለት እኮ ይኮነ ገለ ኢሎም ታኣሽሙ በድንሱ ቁሉዕ እዩ ማለት እዩ
ስለዚ መን ምዃኑ ነገርካ ኣሎ ስለዚ ንሃገራዊ ረብሓና ኤርትራ ደው ዘይበለ ንረብሓ ኢትዮጵያ ደው ዝበለ ንህዝቢ ኤርትራ ብሰንጣይ ሒሰብዎ 30 ዓመት ዘመሓደረ ህዝቢ ሲ ሕጂ እንታይ እዩ ዝብል እሳያስ ተመልሹ ቁጠባ ደለዮም ዝዓዲ ይብሎም እንታይ ቁጠባ ኣለዉ ይብሎም ኖ ባፂዕ ሉል ነራ ኣበየላ ሉል ዝብልዋ ይብሎም ተመሊሱ 30 ዓመት ሕጂ ፍፁም ማሕበረ ቁጠባ ብትክት ኖ ብመደብ ንህዝቢ ኤርትራ ብሰንጣቀይ ተሃሪሙ ኩሉ በቃ ምሰጥፎ ማለት ኢና ተመሊሽ ከምኡ ይብል ማለት ኢና ስለዚ ኣብ ቅድሚ ዓይንካሎም መሰረታዊ ዝኾነ ማይ ከቅርብ ዘይኽእል መሰረታዊ ቅርብቶ ከቅርብ ዘይኽእል ከም ዓለቕቲ ኣብ ጎረሩ ሕብረተሰብ ጠቢቑ ዝመፅ ሓዳ ናይ ስርዓት ምዃኑ የርእካ ኣሎ ይነግረካ ኣሎ ኖ ስለዚ ሕጂ እንዚ ንድሕር ኮይኑ ንምንታይ ከመይ ገይሩ እዚ ሕጂ ከምዚ ዓይነት ስርዓት ኣብዚ ባንካሲ ሰሪሩ ንክኸይድ ኣብግዳዓ ህዝብኻ ሰሪሩ ንክኸይድ ስ ምንታይ ትፈቅድ ሕጂ ሕጂ ኣነ ቅድሚ ሕጂ እውን ተዛሪበ እየ ሕጂ እውን ክደግሞ እሳስ ኣይኮነን ሕጂ እሳስ ቀንዲ ፀላ ናይ ህዝቢ ኤርትራ ርዱ እዩ ንሕና ኢና ንሕና ስለ ዝሓመቕና ኢና ከምዚ ዓይነት ስርዓት ኣብ ዝባን ህዝቢ ኤርትራ ተሓንጊጡ ክኸይድ ተሓዚሉ ክኸይድ ንገብር ዘለና ንሕና ኢና ንሕና ሕጂ ክብል ከሎ ከም ህዝቢ ማለት እዩ ሕጂ ኣበይ እቲ ፀገም ዝመፅእ ማለት እዩ ኣነ ድኣ እሞ ይሰራሕ ኣለኹ ዶ ይቃለሶ ኣለኹ ክትብሉ ትኽእሉ እዮም እወ ግን ከም ህዝቢ ከም ህዝቢ ከምዚ ዓይነት ስርዓትሲ ከመይ ገይሩ እዩ ሕጂ እዚ ኣብ ኤርትራ ዘሎ ስርዓት ሕጋዊ ስርዓት እኳ ኣይኮነን ኮ ካልእ ሞጊደፎ ዲክታተር እኮ እኮ መልክዕ ኣለዎ እኮ ሕጋዊ ስርዓት እኳ ኣይኮነን እኮ ምንም ነገር እኮ የብሉን እኮ ስለዚ ሲ ከምዚ ዓይነት ስርዓት ኣብ ዝባን ሕብረተሰብ ተሓንጊጡ ክኸይድ እንድሕር ፈቂድካ ስራካ ትፀገም ማለት እዩ ሕጂ ናብቲ ዝበልካ ሕተ ዝብ መን ይተሓታት እዩ ህዝቢ ድዩ ዋላስ እሳያስ ዝበልካዮ ማለት እዩ ህዝቢ እንተዝነፍዕ እሳያስ ክቕፅላይ ንክኣለን ማለት እዩ ስለዚ ሕጂ ንሕና ከም ሕብረተሰብ ሲ ስለምንታይ ኢና ከምዚ ዓይነት ስርዓት ንሃገርናን ህዝብናን ዘመሓድር ዘሎ እንታይ ኢና ንገብር ዘለና ዝብል ሕቶ ክተልዕል ባህርያዊ ስለዚ ተሓታት ንሕና ኢና ዘይሩ ዘይሩ እኮ ንሕና ኢና ተሓትት እኮ ከም ህዝቢ ክደፎ ንዶ ንሱዳን እሱ እኮ ሓሳድ ክኸውን ንኽእል እዩ እሱ እኮ ሕማቅ ሰብ ክኸውን ንኽእል እሳያስ ኮ ፅሉል ክኸውን ንኽእል እኮ እዩ ግደፎ ፅሉል ግደፎ ድሓንቲ ንብሎ ንምንታይ እዩ ዝገብሮ ገለገለገለ ገድፍ ዋላ ፖለቲካ መግለፂ ግደፎ ፅሉል ዝበሎ ፅሉል ሕጂ ፅሉል ሰብ ከም ማሓደረካ ንሕ ትፈቅርከ እኳ ስቃኻ ትፀገም እሱ ይኮነን ስለዚ ሕጂ እንታይ እዮም ዝብል ቦታት ካሲ ቆርበት ኣብ ምንታያ ዝበሃል ምስላ ዝመፅእ ማለት እዩ ሕጂ ብመሰረቱ ንስ እዩ ሕጂ ትሕቶ ዝመፅእ ንሕና ከም ህዝቢ ስለዚ ሓመቕና ጥራይ እዩ ከምዚ ዓይነት ምምሕዳር ኣብ ኤርትራ ዘሎ ንከምዚ ጥፋእትኣትና ዘሎ ከም ህዝቢ ማለት እዩ ሕጂ ስለዚ ሕጂ ድሓር ትሕቶ እንታይ እዩ ዝመፅእ ሕጂ ሞ ህዝቢ ክትብል ከለካ ከመይ እዩ ህዝቢ ስለምንታይ እዩ ሞከምኡ ኮይኑ ዝብል ሕቶ ይመፅ እዩ ሕጂ መግለፂ ኣለዎ ከዓ ንሱ ማለት እዩ ስለምንታይ ህዝቢ ኤርትራ መኒ ብሓባር ዘይተቃለሶ ንምንታይ ከምዚ ይፈቅድ ዝብል ሕቶ ይመፅ እዩ ከዓ ማለት እዩ ስለዚ ሲ ብዙሕ ነገር ኣሎ ክነልዕሎ ንግባኣና ማለት እዩ ግን ዘይሩ ዘይሩ ናይ ህዝቢ ሕቶ ምዃኑ ግን ኣየብሎን እዩ መግለፂታት ወላት ሃብካዮ ካብ ናይ ህዝቢ ሕቶ ምዃኑ ተኣሽሙ ይገብሮን ኣናግፎን ናይ ህዝቢ ሕቶ እዩ ህዝቢ ተሓታትኻ ስለዚ ከም ህዝቢ ንሕና ሓቢርና ክንዓይ ዘይከኣልና ስለምንታይ ዝብል ሕቶ ኢና ከዓ ክንምልስ ዘለና ስለዚ ኮሌክቲቭ ኣክሽን ፕሮብለም ኣለና ኤርትራውያን ክንብል ከለና ስለምንታይ ኩሉ እኮ ሕጂ እኮ ዝትብሎ ዘለካ እኮ ደቁ ተወጢጡ ብኢትዮጵያ ከይዶም እዳመት ከለዉ ሲ ስቕ ይብል እንስሳ ከማንሲ ንደቂ ሕሊፋይ ትብን እያ ዋላ ትዕበት ንኣስ ክሳብ መጨረሻ ትጣበስ ርኢኹም ትፈልጡ ኢኹም ዶ ደርሆ በቃ ምስ ዓሰለት ክትበኣስ ዋላ ንእሽተይ ዑፍ በቃ ምስ ዓበይቲ ኣራዊታት ክትጣበስ ትርእዋኹም ብምን እንስሳ ከማን ማለት እዩ ስለዚ ህዝቢ ኤርትራ ንምንታይ ደቂ ሕሊፍ ዝህብ ዝብል ሕቶ ክምለስ ዝግብኦ ነገር ስለዚ ሕጂ ኣነ መግለፂ ኣለኒ እንዲ ኦፍኮርስ ኖ ስለምንታይ ይኸምኡ ኮይኑ ሕጂ ንሱ ቅቡል ድዩ ኣይቅቡልን ካልእ ሕቶ እዩ ግን ከም ህዝቢ በቲኖምና እዮም ክብትኑና ስለ ዝኽኣሉ ይ ከዓ ከምኡ ኮይኑ ታሪካዊ ማፃፅ ኣለዎ ማለት እዩ ስለዚ ሕጂ ቃልሲ እዩ ዝገዝሞ ክንቃለሲ ዘለና ድኣ እምበሪ ንምንታይ ክሳብ ሕጂ እዚ እውን ክንውደ ይከኣልናን ዝብል ሕቶ ምናባት ከም ስምዒት ከይስምዓና ማለት እዩ ሕማቅ ዋላ ናይ ህዝቢ ተኾነሲ ስለምንታይ ንሓሚቕና ኣብዚ ደረጃ ስለምንታይ ኣለና ሕጂ ናቲ መግለፂ ኣለዎ ንዑ ኢና ክንቀርፍ ዘለና ማለት እዩ ስለዚ እቲ ዘለዓልካ ሕቶ ኣቦቲ እዩ ማለት ናፅነት ዝዕቅብ ህዝቢ ንድሕር ዘየለሲ ድሕሪ ሕጂ ከማ ተቃሊሽና ንድሕር ድኣ
ለውጥ ምፅና ሲ ነቲ ለውጢ ዝዕቁበ ህዝቢ ኸ ይርከብ ድዩ ዝበል ሕቶ ዘለዓልካ ንስ እዩ ስለ ፅነት ናይ ኤርትራ መፂ ግን ነቲ ናፅነት ክንዕቁበ ይከኣልናን ከም ህዝቢ ስለምንታይ ህዝቢ ስለምንታይ ይኸምኡ ኮይኑ ብዙሕ ማለት ሲ ቨሪ ኣንፎርቹነት ኣክቸሊ ስለዚ ሲ ንሕመቕና መመኽነይታ ክኸውን ኣይኽእልን እዩ ግን ምኽንያት ክኣሎ ማለት እዩ መቸም ኣይትቀደም እንድዩ ስለዚ ሲ እቲ ህዝቢ ተቐዲሙ ማለት እዩ ግን ህዝቢ ክንብል ከለና ከዓኒ ነቶም ነቲ ስርዓት ዝለኣኹ ዘለዎ እሳያትኩ ሓደ ሰብ እዩ ስለዚ ዝለኣኽዎ ኣለዎ እቶም ዝለኣኹም ኣካል ሕብረተሰብ እዮም ስለዚ ሲ ንሶም እውን ከም ኣካል ሕብረተሰብ ሲ ንምንታይ እዮም ዘገልግልኹም ዚ ዓይነት ስርዓት ኩሉ ተኣሳሲሩ ዝኸይድ እዩ ማለት እዩ ስለዚ ኣንፎርቹነትሊ ኩሉ ተኣሽሙ ኣለዎ እዚ ክሪቲካል ጃንክቸር እንድዩ ኣብ ሓደ ክሪቲካል ጃንክቸር ኣብ ቀራና መገዲ ምስ በፅሓኻ ሓደ መገዲ እንድሕር ወሲድካ ናብቲ ሓደ መገዲ ክትምለስ ስለ ዘይትኽእል ንቁልቁል ዝወስድ ኮይኑ ንቁልቁል ትኸይድ ኢኻ ህዝቢ ኤርትራ ከዓ ኣብ ሓደ ቀራና ከሎ እቲ ዝወሰዶ መገዲ ንቁልቁል ስለዝኾነ ንቁልቁል ይኸይድ ኣሎ ማለት እዩ ስለዚ ብቲቀራና ይእትዮም ናብ ቁልቁል ዝወሰድዎ ከዓ ምክንያታት ኣለው ማለት እዮም ስለዚ ሲ ዝተገራሃሉ መድረኽ ረይሪ እዩ ስለዚ ካብኡ ክወፅእ ዘለዎ ካብኡ ክመሃር ዘለዎ ንድሕር ሕጂ ከዓ ማለት እዩ ከም ሕብረተሰብ ግን ሕብረተሰብ ኩሉ ግዜ ፅቡቅ እዩ ዝደሊ ስለዚ ሲ ሕብረተሰብ ናይ ኤርትራ ንባዕሉ ኮቲ ኤርትራ ሲ ከም ሕብረተሰብ ኣብዝሓ ሕብረተሰብ እዩ ስለዚ ሲ እቲ ሓድነቱ ሰጢሙ ድዩ እቲ ትማፃፃ ትኩሉ ህብሪ ማለት ሲ ህዝቢ ኢና ንዛረብ ዘለና ማለት ኢኖ ስለዚ እቲ ኤርትራዊ መንነት ዓኺኹ እሞ ህዝቢ ከም ህዝቢ ክሓስብ ጀሚሩ ዶ ዋላስ ብድሑር ሕብረተሰባዊ ሕማማት ንህዝቢ ተኸፋፍሎ ኢኻ ካልእ እዩ ማዕረ ክንደይ ስጥመት ዘሎ ንሱ ዝበሃላ ኣሎ ኣጋጣሚ ኮይኑ እቲ ናይ መጀመርያ ፈተነ ሕማቅ ኣጋጣሚ ኮይኑ ሕማቅ ስርዓት ስለዝገፀመ ህዝቢ ኤርትራ ኣብ ደረጃ እዚ በፂሑ ኣሎ ማለት እዩ ስለዚ ሕጂ ንዑ ተቃሊሽና ክንቅይሮ ኣለና ሆፍሊ እቲ ሕብረተሰብ ከዓኒ እቲ መገዲ እንድሕር ድኣኒ ፀሪዩ ካብ መጀመርያ እቲ ናፅነቱ ክዕቅብ መሰሉ ክብሩ ክዕቅብ ዝኽእል እዩ ሕብረተሰብ ከም ሕብረተሰብ ከምኡ ክገብር ኣይኽእልኒ ክንብላ ይንኽእልና ግን ክሳብ ሕጂ ተፈጢሩ ዘሎ ኩነታት ግን ንዑ ዝፈጠረሉ ኩነታት ስለ ዘሎ እዩ ከምኡ ኮይኑ ክብለካ ይደሊ ማለት እዩ ስለዚ ከም ሕቶ መን ተሓታት ዝብል ግን ሕብረተሰብ ብዓብዪ ዝሕተት ምክንያቱ ዝኾነ ስርዓት ከም መሓድር ዝኽእል ወይ ከዓ ክገዝእ ዝኽእል ሕራይ ኢሉ ዝግዛእ ወይ ዝመሓደር ሕብረተሰብ እንድሕር ኣሎ ጥራይ እዩ ስለዚ እቲ ሕራይ ብወለንታ ድዩ ብፍቓድካ ድዩ ዋላስ ብሓይሊ ካልእ ሕቶ እዩ ስለዚ ብሓይሊ ንድሕር ድኣ ዝዕምፁካሎም ክትቃለሰ ኣለካ ወለንታ ተሂብካ ከዓኒ ንምንታይ ንከምዚ ዓይነት ስርዓት ወለንታ ትህብ ሕማቕ እዩ ንሱ ንባዕሉ ስለዚ ክእረም ዘለዎ ነገር እዩ ማለት እዩ ግን ከም ሕቶ ግን ህዝቢ ዝሕተት ማለት እዩ ብጥሙሩ ማለት እዩ ኣነ ንስኻ ንቃለስ ተሊና ምናልባት ንሕና ድኣ ንቃለስ ኣለና ክንብል ንኽእልና ግን ብጥሙሩ ህዝቢ ኢና ንብል ስለዚ ተጠሚሩ ክቃለስ ዘይከኣለ ከዓ ምክንያታት ስለ ዘለዎ እዩ እታ ሳልሰይቲ ናይ ኤረወሎናያ ማለት እዩ ህግደፍ ንምእላይ ሲ ብዙሕነት ምርግጋፅ የድልየና ድዩ ድሓር እንድሕር ድኣኒ ብዙሕነት ዘይተማልአ ውዳቤ እንድሕር ኣልጊሱ ሲ ንፅባሕ ንኮ ንብዙሕነትና ይትንክፍ ድዩ ትብል ሕቶ እዩ ኣገዳሲ ሕቶ እዩ ከምናተይ ርእይቶ ማለት ሲ ብዙሕነት ዘረጋገፀ ምንቅስቃስ ጌርካ ምቅላስ እንተዝከኣል ይምረፅ እንዲ ፅቡቅ እዩ ማለት እዩ ብዙሕነት ስለ ዘየለ ግን ቃልሲ ክግበር የብሉን ናብ ዝብል መደብደብታ ከዓ ከይወስደና ማለት እዩ እዚ ስርዓት ብዝኾነ ሓይሊ ከልግስ ኣለዎ ዝኾነ ድሓር ነዚ ስርዓት ንምቅላስ ማለት ነዚ ስርዓት ንምልጋስ ዝግበር ቃልሲ ቃልሲ እዩ ናይ ቃልሲ ባይታ እዩ ማለት እዩ ናይ ቃልሲ ባይታ ከዓ ዝቃለስ ጥራይ ዝእከቦ ማለት እዩ ስለዚ ነዚ ስርዓት እዚ ክልግስ ዝቃለስ ተኣኪቡ ተቃሊሱ ነዚ ስርዓት ክልግስ ኣብ ዝወስዱ ስጉምቲ ናይ ዝቃለሱ ስለ ዝኾነ ሕጂ መልክዕ ዋላ ማለት ቅርፂ ገለ ተኣሽሙ ይኮነን ማለት ሕቶ ይኮነን ምክንያቱ ሓንቲ ጥርናፌት ተገርካ ሲ ኣብታ ጥርናፌት ናይ መቃለስ ጥርናፌት ኮይና ሲ ዝቃለስ ሰብ እዩ ዝጥርነፈላ ማለት እዩ ስለዚ ሕጂ ብዙሕነት ዘይተማልአ ገለ ዝበሃል ነገር እሱ ሕጂ ንረስዓዮ ማለት እዩ ሓደ ብዙሕነት ዝረጋገፅ ማለት ሲ ኣብ ፍትሒ ምርግጋፅ እዩ ሕጂ ብዙሕነት ዘረጋግፀልካ
ሕጂ እንታይ ማለት እዩ ሕብረተሰብ ኤርትራ ኣግምት ብምእታው ማለት እዩ ኣብዝሓ ሕብረተሰብ እዩ ስለዚ ነዚ ሕብረተሰብ ሕጂ ሓድነቱ ወይ ከዓኒ እዚ ሕብረተሰብ ከም ሕብረተሰብ ሓቢሩ ክቕፅል ንሕዳ ኮይኑ ሕጂ ነቲ ብዙሕነቱ ዘንፀባርቕ ሜላ ምሕደራ እዩ ዘድልዮ ሜላ ዲሞክራሲ ማለት እዩ ኣነ ብናተይ ቋንቋ ብናተይ ማለት ኣተሓሳስባ እዚ ናይ ምክዓል ዲሞክራሲ ዝብሎ ኮንሰሽናል ዲሞክራሲ ዝበሃል ኣሎ ማለት እዩ ናይ ምክዓል ዲሞክራሲ እያ ስለዚ ንሕብረተሰብ ኤርትራ ዘገልግል ኣገባብ ዲሞክራሲ ናይ ምክዓል ዲሞክራሲ እዩ ስለዚ ሕጂ እቲ ነዚ ስርዓት ዘልግስ ኣካል እንድሕር ድኣ ብዙሕነት ናይ ህዝቢ ኤርትራ ገድሶ እንድሕር ድኣ ኮይኑ እንታይ እዩ ክገብር ዘለዎ ሕጂ ብዙሕነት ከረጋግፅ ዝኽእል ሜላ ዲሞክራሲ እዩ ክኽተል ዘለዎ ማለት እዩ ስለዚ ሕጂ ተወሰኑ ሰባት ተኣኪቦም ነስርዓ ስለ ዘልግወስወሲ ብዙሕነት ፅባሕ ንጎ ከረጋግፁ ይኽእሉን እዮም ዝበሃል ትርጉም ማለት ተኣይሽም ይኮነን ትኽክል ኣይኮነን ማለት እዩ እንድሕር ድዓኒ ብዙሕነት የገዲስ እዩ ምክንያቱ ንህዝቢ ኤርትራ ንድሕር ክተመሓድር ኮንካ ብዙሕነት ናይ ህዝቢ ኤርትራ ገዳሲ እዩ ስለ ፅባሕ ንኮ ንህዝቢ ኤርትራ ናብ ዲሞክራሲ ዝወስድ መንገዲ ክኸይድ እየ ዝብል ሓይሊ ነዚ ስርዓት ብኸመይ የልግሶ ኣይኮነን ዘገድስ ፅባሕ ንኮ ነዚ ስርዓት ንሰልጋሰ ንኤርትራ ብኸመይ የመሓድራ እዩ ስለዚ ንኤርትራ ከመሓድር ዝኽእል ሜላ ዲሞክራሲ ሜላ ምሕደራ ንድሕር ተኸቲሉ እቲ ብዙሕነት ዝረጋገፅ እዩ ምክንያቱ ብዙሕነት ዝረጋገፅ ብሕጊ ብፍትሒ ስለዚ ፍትሒ ኣብ ኤርትራ ምርግጋፅ እዩ እምበር ሕጂ ገብረ ዘየለ ረወለሎ ነበይነ ቃለስ ኣይኽእልኒ ክትብል ኣይትኽእልኒ እያ ረወለሎ ምስኣ ዝመሰሉ ንድሕር ተቃሊሻ ነዚ ስርዓት ጥዋዕ ንድሕር ኣቢላቶ ጥዋዕ ተብሎ ኣለዋ ስለዚ ነዚ ስርዓት እዚ ተወዲቡ ተቃሊሹ ከውድቕ ዝደል ሓይሊ ሕጂ መልክዑ ገሊኡ ዝበሃል ነገር የለን ሕጂ ጥዋዕ የብሎ ጥራይ ብዛዕባ ምሕደራ ብዛዕባ ዲሞክራሲ ብዛዕባ ፍትሒ ክዛረብ ንድሕር ኮንካ ግን እንታይ ዓይነት ሜላ ዲሞክራሲ እንታይ ዓይነት ሜላ ምሕደራ ትኽተል እዩ ስለዚ ኣብኡ ሕጂ እቲ ጉዳይ ስለዚ ሕጂ ማለትሲ እዚ ስርዓት ባህሪ ፈጢሩ ኦፍኮርስ ኖ ሕጂ እዚ ስርዓት ንምሳሌ ሲ ዲሞክራሲ ንምንታይ ኣብ ኤርትራ ኣየምፀን ሕጂ እሱ ስለዝኾነ ኣብ ኤርትራ ናፅነት መሪሒ ዝኣተወሲ ዲሞክራሲ ከምፃ ይኽእል ነይሩ ዝበሃል ከምኡ ስለ ዘይደሎ ይጥረ እምበር ዲሞክራሲ ብኤርትራ ክመፅእ ስለ ዘይኽእል ኣይኮነን ግን እቲ ስልጣን ሕጂ ዘሎ ሕጂ ዓብላሊ ገባት እዩ ክኸውን ስለ ዝደለየ መድረኽ ስለ ዝተፈጥረሉ ወይ ከዓ ኩነታት ዝተፈጥረሉ እዩ ንሱ ከምኡ እንተዘይኸውን ኣብ ኤርትራ ዲሞክራሲ ክመፅእ ይኽእል ነይሩ እዚ ኩሉ ፀገም እውን ኣይናሃለውን ማለት እዩ ሕጂ እቲ ብቅልባጡ ዝሕተት ማለት እዩ እንታይ እዩ እንድሕር ድዓኒ ዝተወሰነ ክፋል ሕብረተሰብ ወይ ከዓ ዝተወሰኑ ሰባት እንድሕር ድኣ ኮይኖም ነዚ ስርዓት ዝግልጥዎሲ ወይ ከዓ ዘልግስዎሲ ዲሞክራሲ ከምፅኡ ይኽእሉን እዮም እንድሕር ኢሉ እቲ ህዝቢ ዝሓስብ እንድሕር ኮይኑ ኣብቲ ቃልሲ እዩ ክሕወስ ዘለዎ ከምዚ ፅባሕ ንኮ ዲሞክራሲ ከምፅኡ ይኽእሉን እዮም እንድሕር ድኣ ዝብል ኮይኑ ማለት እዩ ንሶም ዲሞክራሲ ኣብ ኤርትራ ከምፅኡ እንድሕር ድሌት ኣለዎም ዝኸልዎም የለን ስለዚ ዝተወሰኑ ሰባት ስለ ዝኾኑ ወይ ዝተወሰነ መልክዕ ስለ ዘለዎም ነቲ ስርዓት ገልቢጦም ወይ ከዓ ኣልጊሶም ዲሞክራሲ ብኤርትራ ከስፍኑ ይኽእሉ እዮም ከምኡ ድሌት ንድሕር ኣለዎም ከምኡ ንድሕር ኮይኖም ማለት እዩ ፀገም የብሉ ንሱ ካልእ ሰብ ግን እዚኦም ሕጂ ዝተወሰኑ ሰባት ኮይኖም ነቲ ስርዓት ቃለስዎ ዘለዎስ ዲሞክራሲ ብኤርትራ ክረጋግፁ ይኽእሉን እዮም ኢሉ ጥርጥር እንድሕር ኣሎ ኮይኑ ግን መፍትሒታ እንታይ እያ ኣብቲ ቃልሲ እየ ክሕወስ ዘሎ ስለዚ ሕጂ ትሕቶ ነቶም እዚኦም ፍሉያት እዮም ተፈልዮም ዝቃለስ ዘለዉ ዲሞክራሲ ከምፅ ይኽእሉን እዮም ኢሎም ዝሓምዩ ወይ ከዓ ከምኡ ዝብሉ ትሕቶ ሕጂ ናብኦም እዩ ዝምለስ እሞ ከምኡ ንድሕር ኮይኑ እንታይ ትገብር ኣለካ እሞ ተሓወሶም እታ ብዙሕነት ሲ ንምንታይ ዘይተረጋግፃ ሕጂ ንሶም ኣይትምፃ ይብልዎን እዮም ማለት ሲ ምክንያቱ እታ ባይታ መቃለሲታ ስለዚ ክቃለስ እየ ዝበለ ክፉት እዩ ስለዚ ንዓ ተቃለስ ካልእ ኣይቲ ቃለስ ዝብለካ የለን ማለት እዩ ስለዚ ሕጂ ብዙሕነት የብላን እዛ ውድብ እዚኣ ወይ እዛ ማሕበር እዚኣ ንድሕር ዝብል ንሕር ኮይኑ ብዙሕነት ኣከረጋግፅ ክሕወስ ኣለዎ እቲ ብዙሕነት የብላን ዝብል ማለት እዩ ምክንያቱ ክፉት እያ ናይ መቃለስ ቦታ እያ እቲ እቶም ዝቃለሱ ዘለዉ ግን ክሰክፎም የብሎም ምክንያቱ ከምኡ ኢሎም ስለ ተቐሱ ዲሞክራሲ ፅባሕ ንኮ ኣብ ኤርትራ ምስፋን ዝኸልኦም የብሉ ንሶም እዮም ስልጣን ዝሒዙ ንሶም እዮም ከዓ እቲ መደባ ዝሰርዑ
ስለዚህ ዲሞክራሲ ከስፉን ኸ ይኽእሉ እዮም ማለት እዩ ዋላ ሓንቲ ፀገም የብሉን ስለዚ ዘሰክፍ ነገር ኣይኮነን ዝቃለስ ጥራይ ዝቃለሶ ቃልሲ ክቃለስ ኣለዎ ማለት እየ ፅባሕ ንኮ ከዓ ብዝሕነት ኣብ ምርጋፅ ብሕግን ፍትሕን ስለ ዝረጋገፅ እሱ ከዓ ናቶም ድልየ ንድሕር ኮይኑ ክረጋግፅ ክእሉ እዮም እንድሕር ድኣ ከምኡ ኢሎም ጥርጥሩ ንድሕር ኣለዉ ግን ነቶም ጥርጥሩ ዘለዉ ንዕኡ ትሕቶ እሶም ከዓ ነታ ብዝሕነት ክትረጋገፅ ኣብታ ቃልሲ ክሕወስ ኣለዎም ጥራይ ዝብል ማለት እዩ ይቀኒየለ ኣሕዋት መልስ የልኩም ክኸውን ተስፋ ገብር ቴንክዩ ዶክተር እስከሪጋ ዓንተው ሒዞም ነይሮም ወሪዶም ካ መስለኒ መኒ ፓስቲኖ ዛረብ ክትሓትት እንደገና ደለካ ነርካ መስለኒ